لما تعرلنا أباريام زل محرة توردلنا حتياتنا عدم سسلنا ودس موداتو أنت تسبق أي ما أملاقنا موداتنا تسبق لنا كم محرة كامبر كم بدلنا يتخيلنا زخل بعالمنا نرئي زلنا حماق نقر بتصبوك أيرلنا نفساتا أكبرتي قائماتك ولد ميكائيل قرماسيون قبر كريستوس أبراهام ولد سلاسي ولد جبريل ولدت تمكأت إلسابيت أبرهاتين ولدت مريم أمتا مريم نقص مريم نفس كلهم سماتات إرتراني نفس عرفتها بلنا حزن زلو كلهم دمات صنان علنا برغت عدينا قدس دنقل مريم كفلنا بيد ملاك تخحلونا بسمايات تنبر ربنا اسمك يقدس من قصتنا فالكام تعب سمايكم دمام بريكم علات مقبنها لما هبلنا احنا نزودلنا بدلهم كم تحدقنا لهم بدلنا أمسانا دقلنا كفوا احنا نمبر فتنا يتونا من قسن حيلن كبرن زل عالمنات كائن امين وزت يا مريم بنا قدس كبريم ملا سلامتا سلام لكل خبرنا غدن سيغاخون دنگلي غاد جابير صوات قويتا سراو سلام لكل غنس قابن سبرختي فركرصهم برغم تصقر يا بير مساقي اوفست دسبلك حتياتنا سرينا نفت ودق يسوع كريستوس منتانا محرات لمن لنا امين تسهل كيزيو مدركين هالي هاليلويا
ሳሊ በእንቲአነ ከመ ሂሩቶ በላዕሌነ ዘአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አሜን። ሰንበተ
ዚአነ
ለእላመነ ሰርዓ ለነ ሰንበተ ለዕረፍተ ዚአነ ሰርዓ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ፍስሐ ወሰላም ለእላመነ ሃሌሉያ ሎያ ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሳሊም በእንቲአነ ከመ ይምሃረነ ወይሳሃለነ ያሰሪ ሂሩቶ በላዕሌነ ሰርዓ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ረምዳነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
መሐረነ እግዚኦ መሐረነ ክርስቶስ ዘሰርክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እንድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመው ፍርዳኖስ ተሰቅለ ዲበ ዕፀ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመው ዘተንሥአ እሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በምናቡ ዳግም ይመጽእ በስብሐት ይኰንን ሕያዋነ ሙታን ተሳለን እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለን ስብሐት ዝፈጠርካን ዘይትርአ አምላክ ብኩልንትናና ነምልኸካ ኣለና ኦ ንኽልጦ ብሓያ ዝኾንካ ጐይታ ንጎ ምስጋና ንውፍየልካ ኣለና ባዕል ዝምሕረት ናነስ ፈጣርያ ዝኾንካ ኣምላኽ ቅድሚ ፍጣር ዓለም ካብ ኣብ ምተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ምዕጧል ኢኻ ንስኻ ብዘይቋር ምስጋናን ባዕሉ ሰራዊት መላእኽትን ትምስገን ኢኻ ብኢድ ዘይተፈጠርካ ሓብዋ ዝፈጠርካ ንጹሕን ቅዱስን ዘይትምሪ መሪኻ ናይ ምስጋናኻ ስውር ጥበብ መደገርካ እናመምሪኻ ዘይጠፍእ ረሃ ተስፋኸና ንዓኻ ምስጋናን ክብርን ቅድስናን ንቕርብ ኣለና ወጎይታ ንሕና ባረትካ ንጹህ ምስጋና ንውፍር ኣለና ህዝቢ ከዓ ንዓኻ የመስግኑ ኣለዉ ክያክ
زفترك كفصم صقا وحب صقا سخن كارس أمره نفس زفتر مزقب طبب رد عمل هو قدس ناب زابتن ممر قدسان مسرت على من سخنك صلن صحان تقبل أول دوهاد نعغان مسكنا لنا قدامي بخرنا يبقى نزاف تسوع كار أنا زخول نتكا صقا ذهب كان نسخاق ونبرز زي بلون صحاب وصاتين كن زي بالا شواب زلو نتام بفصم لبز عمل خاتب ملاك تغمس كنو زفتهم علم كي دفترن زمر زي تفحنا ونبرانيخا نتعبنا زرن برمز قصلمت أرحيك أبو فقاد أبو خبرها قالنا كم عم بصلمات تنبرهنا وسخنا كم متعدين كاي وتاب كنا كبارنا تحرا وسخنا مسكال كان بتأب سما يزدل أبوها عرب كنا وانجيل مرح كنا بنبيات والناس كنا وأملاخ بالغاي خاز قرب كنا سلزق قويتان إحنا بردك نأخانا أملاخنا خنودسن بزي مقراص كل ساعة كنا مسكن برهنا بنا حزبونا أخاي ودس اللو سأبول علو هلو نزغنكا يسوس وديجا بير مسنا جل على منقصها إذا مسكانا زن سالسا جزي كافنا نقرب لنا كل فترة دما بمرعى دما نفس فرحتني مسكنا كالو وكل نفس فرحه كلهم نفسات صار كان بأخذ أني عم نبرو منافسهم صوم حسم عبالات كوانا زداخا كابتو فاتو دبي وزخون كان ننسخاخا نفتنا يزال عالم تسفى مدحان زلو تسوقي ميقوزخون كان ننسخاخا نتمام بحريج النقود تدحن نتمام دربدا زلو خاب صقحات تحوي نتمام بصر ما سر سلو خمساتهم تنبر كما أسرت مزفة حقنا مساخين زبخين زنازهم نتم صامود ما بمسكال زبجهم نتم توكلنا كل ما عاد كوانا زمل سنزرق النسخاخا وقويتان بياتن هورياتن بحبو نزا مسكون خانا أخان ودسنا مسكن كان لنا أما هذا ريوات من تخانا عرف بأخا أميننا فقار كان قبرنا بتزاز كاكم إن ملالس قبرنا وقويتان كلنا عشتنا عبيتن من حدرون نهزبون نقاسان مقاسين بمرات كحلو وقويتان أملاخنا بروخ من قسنات كأمو قد ما عالم مسكانا أبن ولدن منفس قدسني قبع من كل سعن نولد ولدن زي ودان زال عالم عالم لعالم ولا تولد زاياها لك العالم عالم እግዚአብሔር ያሉ ምስለ ኩልክ ምስከ ኩልከ ምስለ መንፈስ ለአምላክም هلنا لبك
سون زحلو كابتن تجمر نبر برهان عالم زفتريو نابه وزمرح زي حلف حق وزيب كم عن كبس المازو ساخنا زي ركب برانك عصقخنا نتم باخنا أمن كم أسرت فتح غاب من تكلل كنا كل ساعة كبرت زي رح مساعتهم زنبر نتعب بمفرام بمرعاد نتلمنا نفس زي سنان كن محاساب كل زفلت كن محنا غاز مرمر كي لمنا يزلينا فريت فقاديبنا بزي مترت عارك نسوق لنا سمعنا زي مرمر برهان قصراوي سماياتي ونايتم حدروم دنا بلك أنا ملاكت مزقانا مالي سمعي وقويتان لمنا كالنا سمعنا عقان مسجن عقان ودسن عقان بارقنا لنا باخد ما كنت أنا بمن زي قرص على هبن وقويتان احنا بارت كان مسكنك كالونا ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሔ ብሕማም ተታሕዚ መሕወይ ንጸማማት ተውስኾንካዮም ንመዘለፎ ንጸልማት ከኣሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልሊ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዘመለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መስተንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና نتابكنا بوخا ما صرت ما تكسر قبركنا كاب سمرعت وخونو نتام باخا زعمنا كنا ذهب كان سخاخا كل حال سلام منفس كن رق صاحب كنا زي فتحكم فتح دمام سأبخا فقر قبركنا أما أخلناهم كارم عركنا أقويتانا تمزلمون خاسم عيم أقويتا زم إن المنكون أين كسس أبغى زي خسس قبل على سلاينا دعوة هبنا كم ثلاث سلا كن حول زي قارة سلا هبنا وزل عن ما كسمع ما بلتات أنا زختامات كاتقبل بحاتيات نغصبرت كانسن عياش علب نتفاعات ملا بيت ما صرت نتلو أدحن وقيتنا أملكنا برغم من قسنات كايمو نخلنا تسقعنا سمالك إجزيو أملكنا መንግስት ብሩክ ጸጋሁ ለእግዚአብሔር ያሃሉ ምስለከሙ ምስለ መንፈስከ አየኩትዎ ለአምላክ ርቱ مسرت باتن عقب البابنا عين لبنانا زبرها خلنا صلمات حلنا نونا حقابنات كأمرز خلل كنا نسخاخ نتنتفاتو في نتسمس قال الدخان حنكايب زي تفك حدث كايب تزاد كاد ما ستتاتفه نتتفقد لخايب ما تودخان تبجي خايب قويتا
من تزن احنا بارت كان مسكنك كالونا ودسك علنا لك أنا ملافتي بزي قارم زغنا ماليت كل ساعة زمسكن خاخا وقويتا زاغا استبع كتتم ماليتم كل ساعة زمسكن خانا كرمس كان أيو قدم ساخذ نبرنات كقالن نات كمخرن نات كتوب نات كمصحن زلاك ايخا علم كي تفتر مسخال وزغن وتبار سبن من حمس قات تقلصك على كبارو طاتيات حرازه وصانا ودخان فور كان قويتانا ኢየሱስ ክርስቶስ ስለዚ قويታ نحنا بارت كان ودسك كالونا نودسك سالسا غزي وداسي نقرب لكالنا نفس تحتاز رئين چنو من فشل زي بلينتهم تسدو زقبلهم من زردمن نتام ابرغرغ حتياتو حيتم ساقي مدحن طمياز حلن قفعز بقللهم عركم منن صارك عنز مسكرلهم نصحن مدريم بصدق نزصوع وسمعين مبلت كدان زغتا مازالي نتام رامز غان امنتن غاي منفسنا بصقان حيلن كتكون تقلبت كريستيان كون مرازب وغيتا كعرفنا كل سانا خنا ودسنا ابو امثال منقس خبلباتنا نفلطالنا باخام بفور ودخان قويتنا يسم بو مسكانان صنعتن زلكان زل عالم عالم بانت اك وبا تفكر والد يسوس زبطو لك سبحات وإهز العالم سبحات الاب لزان كهن ام كبر سبحات لولد فوسن ام صنهما سبحات لمنفس قدوس لزهوسن ام اريا امين يبلو ملائكه السماء بكدان قالوا سلسوا قالوا بامان يلسمو بمريم ولادتي لمننا محر املاك محرنا يقرب على املاك ربللنا ودساب موداتو انت تصبقي موداتا كلنا تصبقلنا اب حمام زلو فوسلنا اب حزن زلو صنانا علنا تጨنقوم زلو رفولم طميم زلو نسالنا بسقام نفسه تاثر تحلنا فحزب ولا اكبلنا وفر زلو دحن يتولنا مغشا زلو دحن ملسلنا دقنا وداتو مولدم عبيتم ناشتم بارك قديس كانت كاغركا يعبيلنا قدس እግዚአብሔር አምላክና ሰማያት ካፈፊት ካዝናም ጠልዝና ምሻይድና መርካታ ዝመርና ርባታትና በውሓዝ ምድርና ድማ ብጠል ምልአልና ዝበቆለ እኽሊ ከም ነፋሪ ከም ነጣረ ድሒንካ ድማ ፍረ ኣምህር ትብፅሓልና ነብሳታ ኣግብርቲኮ ኣይማቲከ ወልደ ሚካኤል ግርማ ጽዮን ገብረ ክርስቶስ አብርሃም ወልደ ስላሴ ወልደ ገብርኤል ወለተ ጥምቀት ኤልሳቤጥ አብርሃ ጽዮን ወለተ ማርያም አመተ ማርያም ንግስት ማርያም ነብስ ሁሉ ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናና ጸናና አልና ሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከምኡ ድማ ምድሪ ይኩን ዕለት ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ንመሰና ንገድልና ካብኳ ድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ልናኸ ድንግልቲ ብስጋኸ እውን ድንግል ኢኻ እግዚአብሔር ጽባኦት ጌታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኹ ከረከርስኹም ብርኹ ኦም ተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍተ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን።
እግዚኦ ጸወነ ኮንከነ ለትብልደ ትብልድ ለትውልደ ትውልድ እግዚኦ ጸወነ ኮንከነ ለትብልደ ትብልድ ወይስር ለነ ተድባር ለይኩን ብርሃኑ ለእግዚአብሔር አምላክነ ላዕሌነ አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ዓለም ወለዓለመ ለይኩን ብርሃኑ ለእግዚአብሔር እግዚኦ እግዚኦ ኮነኔ ከሃቦ ኩነኔ ከሃቦ ለንጉስ
እግዚኦ ኩነኔ ከሃቦ ለንጎስ ከባህር እስከ ባህር ወማፍላግ እስከ አጽናፈ ዓለም እስከ አጽናፈ ዓለም ስብሐት ለአብ ወወልድ ወመንፈስ ቅዱስ እስከ ባህር ወማፍላግ እስከ አጽናፈ ዓለም ግነዮ ለእግዚአብሔር ዩ ለእግዚአብሔር እስመ ኄር እስመ ኄር ግነ
ከም በሓድሽ ኩልን ዝሕ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምና ኣለና። ንውሓት ለይቲ ስለ ዝሓለወና ነመስግኖ ኣለና። ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ድንቁርና ናብ ፍጹም ፍልጠት ኣብፅሕና እዩ። ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወናን ንህዝቡ ከዓ ብሓይሊ መላእኽትን ክሓፅርን ንልምኖ ኣለና። ወይጽር ህዝቦ በኃይለ መላእክቲሁ ለዘለ ኩሉ ግብረ በረከት ስልጣን ቦቱ እግዚአብሔር አምላክን ሰማያት ትነብር አቦነ ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር የዕለት ምግብና ለማና በደሎም ከም ዝሓለግና በደልና ንዓሰና ካብ ክፉ አድኅነና ፈተና ይትፈተን መንግሥትን ኃይልን ክብርን ዘለዓለም ናትካ እዩ አሜን። ወዘቴ ማርያም ብናይ ቅዱስ ገብርኤል ሰላምታ ሰላም ለክለኹ ህልና በድንግል ስጋኹን ድንግል ይኺ አደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ አንስት ብርክቲ ኢኺ ፍረ ከርስኻ ምርኹ ምልዕተ ጸጋ እግዚአብሔር ምሳኺ ወሲት ደስ ይበልኪ ኃጢአትና ሰሪልና ነፈተው ኢየሱስ እንታና ምሕረት ለምንልና ኦ ንኹሉ ትሕዝ ጐይታ ንውሓት ለይቲ ዝሓሎና ንስኻ ሓሎኻና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኹሉ ትሕዝ ጐይታ ርሩሕ መርሓ መልኣካ ስደደልና ከም ዕብየት ፍቕርኻ ቀረበለልና
كم بزمحرات كارما بسانا دمسس كوانا نحرك خبز أجا خبز فلينا يتكبر من تأتي قبل لنا سمع عبسم كالك رب لنا نيتحدقنا أبقد مخانا بكل مكرسس ودخان مقص كن ركبابنا مسؤول مسمان فاز قدسين مسكانان صنعتم بأزلك لمن كل ساعة نزل عالم عالم سبحات وإيز يزيني وزلفني ولا لم أعلم عليك نقصي عليك نقصي وأملاكي وتعسكر لكل انسان وتعسكر لكل انسان زبسرعتك لا وولي
ኩሉ እንስሳ ዘበስርዓትከ ስምከ ስምካ ዘይመውት ሕያው ዘይድቅስ ዝጉ ዘይደቅም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወሪኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለው ምናባኻ የንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ يسبه ويعيكوتو أهازي عالم እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሃበና ንሕና ንዝበደሉና በደሎም ከማዕደግና በደልናን ኣበሳና እንደገልና ክፋድለና ኣብ ፈተና ይተእትወና መንግሥትን ሓይልን ክብርን ንዘለኣለም ናትካ ኢሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊና ክድንግል ኢኺ ብስጋ ኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኩም ብሩኽ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድሮ ቤተ መቕደስካ ኸባኻ ስሬትን ህይወትን ቅድሙ ንጻም እዮም ዝመፁ ሰብኡትና ንስምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ኃጢአቶም ኣይትጠመት ንስሖም ተቐበል ጸሎቶም ከም ጥዑም መዓዝያ ኣብ ቅድሚኻ የብጻሕ ወጎይትና ኣምላኽና እንትርኢ እምበራይ ትርአን ኢኻ ወመሓሪ ጠምተና ተመለሰና ኸዓ ኣብ ዘለዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡንስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ይእዜኒ وزلفني ولا أعلم علم ይሁበነ ዝናመ በጊዜሁ ይሁበነ ዝናመ በጊዜሁ ወይሁበነ እክለ በረከት ይሁበነ ዝናመ በጊዜሁ ያርሆ ክረምተ ይገብር ምሕረተ ወይሁበነ ዝናመ በረከት ይሁበነ ዝናመ በጊዜው ከሲቶ አይኖ ሰፊሆ የማኖ ይፍየኑ ሳህኖ ወበዘ አእመረ ይስየባህ ይሁበነ ዝናመ በጊዜው ወሰራ ሰንበተ ለሰብ ረፍተ ወበውሎቱ ይህድግ ኃጢአተ ይሁበነ ዝናመ በጊዜሁ አይነ ኩሉ ነፍስ ይስየፎኪያሁ ይሁቦሙ
ሲሳዮሙ በጊዜሁ ይሁበነ ዝናመ በጊዜው ይሁበነ ዝናመ በጊዜው ወይሁበነ እክለ በረከት ይሁበነ ዝናመ በጊዜው ያርቦ ክረምተ ይገብር ምሕረተ ወይሁበነ ዝናመ በረከት ይሁበነ ዝናመ በጊዜው ከሲቶን ሰፊሆ የማኖ ይፌኖ ዛይሎ ወዘአእመረ ይሴባህ ይሁበነ ዝናመ በጊዜው ወሰራ ሰንበተ ለሰብእ ዕረፍተ ወበውእሎቱ ይደግም ኃጢአተ ይሁበነ ዝናመ በጊዜው አይነ ኩሉ ነፍስ ይሴፎ ኪያሁ ይሁቦሙ ሲሳዮሙ ሃሌሉያ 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 ይሁበነ ይሁበነ ዝናመ በጊዜሁ ዝናመ በጊዜው ሃሌሉያ ዝናመ
ይፌኖ ሳይሎ ዝናም በጊዜሁ ወሰራ ሰንበተ ለሰብእ ዕረፍተ ወብውእሎቱ ይህድግ ኃጢአተ ዝናም በጊዜሁ አይነ ኩሎ ነፍስ ሲሳዮሙ በጊዜሁ አይነ ኩሎ
ይሁቦ ሎያ
ቀሲስ
የማኖ ይፌኖ ሳህሎ በዛ ሲሳዮ
ይሴፎ ኪያሁ አይነ ኩሉ ነፍስ ይሴፎ ኪያሁ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ አይነ ኩሉ ነፍስ ይሴፎ ኪያሁ አይነ ኩሉ ነፍስ ይሴፎ ኪያሁ ይሁቦሙ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ አይነ ኩሉ ነፍስ ይሴፎ ኪያሁ አይነ ኩሉ ነፍስ
ይሴፎኪ ያሁ አይነ ኩሉ ነፍስ ይሴፎኪ ያሁ አይነ ኩሉ ነፍስ ይሴፎኪ ያሁ
ኪያሁ ሲሳዮሙ በጊዜሁ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ አይነ ኩሉ ነፍስ ይሴፎኪያሁ አይነ ኩሉ ነፍስ ይሴፎኪያሁ ይሁቦሙ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ አይነ ኩሉ ነፍስ ይሴፎኪያሁ አይነ ኩሉ ነፍስ ይሴፎኪያሁ ይሁቦሙ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ አይነ ኩሉ ነፍስ ይሴፎኪያሁ አይነ ኩሉ ነፍስ ይሴፎኪያሁ ይሁቦሙ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ ይሁቦሙ ሲሳዮሙ በጊዜሁ ይሁቦሙ ሃሌሉያ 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 ይሁበነ ዝናመ በጊዜሁ ይሁበነ ዝናመ በጊዜሁ ወይሁበነ እክለ በረከት
በጊዜሁ ያርሆ ክረምተ ይገብር ምሕረተ ወይሁበነ ዝናመ በረከት ይሁበነ ዝናመ በጊዜሁ ከሲቶ አይኖ ሰፊዎ የማኖ ይፌኖ ሳሂሎ ወበዛኢመረ ይሴባህ ይሁበነ ዝናመ በጊዜሁ ወሰራ ሰንበተ ለሰብእ ዕረፍተ ወብውሎቱ ይህጅግ ኃጢአተ ይሁበነ ዝናመ በጊዜሁ አይነ ኩሎ ነፍስ ይሴፎ ኪያሁ የሆበሙ ሲሳዮሙ በጊዜሁ መዝሙርና መዝሙር መላእክት ከም ተቀበልካ ተቀበለልና ብሰማያት ትነብር አቦና ስምካ ይቅደስ መንግሥትከ ፈቃድከ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ወመልእክተ ጸጋ እግዚአብሔር ይመስገን። ኢየሱስ ክርስቶስ ምስጋና ለመን ሃሌሉያ ተሳሃለ
ተሳሃለኒ እግዚኦ ተሳሃለኒ ስመኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያከ ተወከለት ነፍስየ ስብሐት ወወዳሴ አምላከ ሰሎሞን ወሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢያት አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ነፍሳት አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይረፍ ነፍሳት አግብርቲከ ዋይማቲከ ወልደ ሚካኤል ግርማ ጽዮን ገብረ ክርስቶስ አብርሃም ወልደ ስላሴ ወልደ ገብርኤል ወለተ ጥምቀት ኤልሳቤጥ አብርሃ ጽዮን ወለተ ማርያም አመተ ማርያም ንግሥቲ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግነሉ በደልና ንዓወሳና እንደገልና ክፉ ኣድሕነና እምበረ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕሊናኸ ድንግል ኢኺ ስጋኸ እውን ድንግል ኢኻ ለእግዚአብሔር ጽባኦት ጐይታ ሰራዊት ሰላም ለክለኹን ንስኺ አንስቲ ብርክቲ ኢኺ ፍረ ከርሥኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ንፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ ወስረ ኢላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረ ኢላቲ ለነፍስየ አበስኩ ለከ ወስረ ኢላቲ ለነፍስየ እስመ አበስኩ ለከ እግዚኦ ስብሐት ወውዳሴ ዘአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ዘአምላከ ነቢይ ሙሴ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይረፍ ነፍሳትከ ዋይማቲከ አይረፍ ነፍሳት አግብርቲከ ዋይማቲከ ወልደ ሚካኤል ግርማ ጽዮን ገብረ ክርስቶስ አብርሃም ወልደ ስላሴ ወልደ ገብርኤል ወለተ ጥምቀት ኤልሳቤጥ አብርሃ ጽዮን ወለተ ማርያም አመተ ማርያም ንግሥቲ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምጽናዕ ኸባኻ እሞ ንስኻ ጻናን ዓልና ኣብ ሰማያት ትነብር ኣቦና ቀደስ ድማ ምድሪ እና ንዝበደሉና ሁሉን ከም ዘሕደግናሎ መተልና ሰናና ኩሉ ባብና እምበረ ፈተና ይተትወና መንግሥትና ዘላለምነት
ሰላም ሰላም ለኩሉ እና ኸድንገደ ኸይ ሰላም ንገደ ኸይ ተግዘረ ወዳስ አከሁ ንስም ሰጋያ የምሳሁ ወዳስ ኢየሱስ ክርስቶስ መንታና ፍረት ለማና አሜን ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰጥቀ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰጥቀ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰጥቀ ስብሐት ወውዳሴ ለአምላከ ነቢይ ሙሴ ወውዳሴ ስብሐት ወውዳሴ ለአምላከ ነቢይ ሙሴ ነፍሳት አግብርቲከ ወአእማቲከ ኩሎም ክርስቶሳውያን እግዚኦ ይረግ ነፍሳት አግብርቲከ ወአእማቲከ ኩሎም ወልደ ክርስቶሳውያን ሚካኤል ግርማ ጽዮን ገብረ ክርስቶስ አብርሃም ወልደ ሥላሴ ወልደ ገብርኤል ወለተ ጥምቀት ኤልሳቤጥ አብርሃ ጽዮን ወለተ ማርያም አመተ ማርያም ንግሥቲ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅናዕ ኸባኻ እሞ ንስኻ ፃናና ኣልና ኣብ ሰማያት ትነብር ኣቦና
ስምካ ይቀደስ መንግሥትከ ትምጻእ ጻድቃን ታርሰና ከምድማ ዕለት እንጀራና ለመሃበና ንሕና ንዝበደሉና በደሎን ከምዝሓደግና ኣሎ አድና እምበር ፈተና ይተእትወና ማርያም ምስጋኹን ድንግልኺ ሓደ እግዚአብሔር ስኺ ካብ ኣንስቲ ብረኽቲኺ ብረኸርስኹም ብሩኽ ኢየሱስ ክርስቶስ ምንተና ምሕረት ለና አሜን ወካይበ ናስተበቁ ዘኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ በእንተእለኖሙ አግብርቲከ ወአይማእቲከ ከመ ነፍሶ ሙያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሰኦ ሥጋሆሙ በዘባቲ ሰራ ዕለተ በዘእየቴሰው ተስፋሁ ዘበሰማያት መንግሥተ ክፍለሙ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አምላክን እዩ በእንተ ለኖሞ ለነፍሰ ኩሎሙ ክርስቶሳዊ ለነፍሳተ አግብርቲከ ወአይማቲከ መሃራ ወተሰአላ ለነፍሳተ አግብርቲከ ወአይማቲከ ኩሉ እግዚአብሔር አምላክና ምእንቲ ዝሞቱ ቦታትና ናዴታትና ኣሕዋትና ንሓትናን ልምነካን ማለካን ኣለና ናብ ዘለምለመ ወዳጅ ናብ ናይ ዘለኣለም ህይወትን ንነፍሶም ዕረፍቲ ክትህብ በታ አንድ ትንሣኤ ዝመደብካ ዕለት ከዓ ስጋኦም ብሕብረት በተሰይሑ ተስፋኻ ድማ መንግሥተ ሰማይ ከተውርሶም ልምነካ ኣለና በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ማራ እግዚኦ ለሰራዊትከ ወአይማቲከ ማራ እግዚኦ
قد نفسهم حراقر كاب زي مكلخالهم زي كفاءتنا حبهم سقهم كا بتزيد الله جزي أحبير كاتنس ناي سمايات من قصة غاد مورسهم بأنت نفساتا أكبرتيك واي ماتيك بأنت نفساتا أكبرتيك واي ماتيك بأنت نفساتا أكبرتيك واي ماتيك تأسي سناي زاين ري وإذن سمع واستقلب ساب زيتها علي وإيارج متن أستدالوك أنت يا بهير لألا يفكروك منا هي ومن عزز لسبع مفنون منا ومن عزز لسبع مفنون لسبع مفنون ومن عزز مفنون ومن عزز لسبع مفنون ክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ የዝየኒ ولا لم آمين سلام بولد منفس قدوس فكرة لأجزتنا مريم دنقل ولاية أملاك مقوس مسكال وعب تردية لأجنا أملاك نودانديس كرسوس وتري حلو مايكالين ومايكال كلكم حزب كريستيان እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ኬሪ
Kyrialaison, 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 Kyrialaison. እግዚአብሔር መሳዩ ናፍቁር ወድኽ ጸልልና ለምንልና ኃጢአትና ተንስ ለኩል ከሙ ምስለ
ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ክሪ ብዙሓት ነቢያትን ጻድቃን እንደለይ ግናኻ ይርአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣእዛንኩም ምጽኣት ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ክበረና ጸልዩ በእንተ ወንጌል ቅዱስ كما وينور وسترابتك فريسا معك تسيسي بزور بطوعت وسنا إليك بستك كما وين المور وستتر بيتك
واطمئوا أنا قدوس زيناه لا يخزينا ومرانينا يسوع كريستوس بأمان قدوس ولوقاس قال ولد እግዚአብሔር ስብሐት ክርስቶስ አምላክ ለጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና بمنفسك مرحنا بحيلك دقفنا قبرنا حديكا تعرقنا كم محرتك كم بدلنا يتخيدنا ودسب مودعت وانت تسبق يمو مودعت كلنا دما تسبق لنا تحجزن باب قالك دما املاخنا نعنا يمو نعنا مخانو فلتنا خلنا برلو بمنفسك نعبيلو نفس ماي كنت امتلو ابكن دحاده سلاسة سسامي تسنى فرغ مفريلو سخ حجزنا نفسات عقبرتك وعيماتك ولد ميكائيل قرما صيون قبر كريستوس أبراهام ولد سلاسي ولد جبريل ولد تمكت إلسابيت أبراهات صيون ولد مريم أمة مريم قس مريم نفس كلهم سماتات إرترانا نفس عرفتها بلنا أبحازن زلو كلهم دمام صنعها وقا مسخا صنعنا علنا كم تنهوريا الزمهر كيوم بسمايات نبر ربنا نبلنا نتوعك لنا سمك يقدس من قصرات نسا قال كام تابسنا كم دمام ذلك عليات مقبنا لما هبنا احنا نزود لنا بدلهم كم تحدقنا بدلنا أوسانا دقلنا أبقوا أدخنا ننبر فتنا يتتولنا من قسم حيين كبر نزل على الناس كإما أمين وزتي مريم بنا قدس جبريل ملا سلامتا سلام لك يا لنا خير دنقلي سقاخون دنقلي خي على إجابير تبعوت خويتا سراو سلام لك اللهم نسخي كاب أن السبرتي فركرتهم برغي وأملة تسقى زيابير مساخري وأوفستي داسي بالكي حتياتنا سريلنا نفتو الدخي يسوس كريستوس منتانا محرت لمن لنا آمين نا وانجل منقسو وصدقه زاوفن أوفيكو كأوهي دياكو መንግሥተ ሰማያት ቅርብ አላሞ መኖ ተነሶ أولوجي چريس أو غويتا كاب وانجل لقواس ود مزمورن حواريان زنقل قال بارخ خبر منقستون زل عالم كبرن مسكانا نعيخون وانجل لقواس معراف أسرا كاب قطر حديك ساب شمونتي بحانتي كابتن معالتات اتي اندما كوني نهزوي عبيت مقدس كمهرم وانجل ونكسب كلهم كله
ሊቃውንት ካህናትን ጸሐፍትን ምስ ዓበይቲ ኮይኖም ተንሲኦም በናይ ስልጣኒኻ እዚ ትገብር ዘለኻ እዚ ስልጣን እዚስ መን ሃበካ እስከ ንገረና ኢሎም ተዛረብዎ እስኻ ኣነ እውን ሓንቲ ነገር ሓተኩም ኣለኹሞ ንገሩኒ ጥምቀት ዮሐንስ ካብ ሰማይ ዶ ወይስ ካብ ሰብ እያ ኢሉ መለሰሎም ንሳቶም ከዓ ካብ ሰማይ እንተበልናዮ ከመይ ደኣ ዘይኣመንኩምሞ ክብለና እዩ ካብ ሰብ እንተበልናዮ ከዓ ኩሉ ህዝቢ ዮሐንስ ነቢይ ምዃኑ ይኣምን እዩሞ ብእምኒ ክጭፍልቐና እዩ ኢሎም ብልቦም ይሓስቡ ስለ ዝነበሩ ካበይ ምዃኑ ከም ዘይፈለጡ መለስሉ ኢየሱስ ከዓ ኣነ እውን በናይ ስልጣን እዚ ከም ዝገብር ኣይነግረኩምን እየበሎም ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል አራራት ነበረ ታቦት በትእዛዝ ከእግዚአብሔር ለሰንበት አመዘን መማያህ በዲበ ምድር በጸሎቱ ለኖህ ተሳሃለነ አይንከ መሃሪትህ ትትመየጠነ አራተ ነበረ ታቦት በትእዛዝ ከእግዚአብሔር ለሰንበት አመዘን መማየአየ በዲበ ምድር በጸሎቱ ለኖህ ተሰሃለነ አይንከ መሃሪትህ በጸሎቱ ለኖህ በሃይማኖት ተሰሃለነ አይንከ መሃሪትህ ትትመየጠን እግዚአብሔር ሆይ ክብረ ወሞገሰ ወሰራ ሰንበተ ለሰብረ ውእቱ ይሁብ ብለ ወያከርም በበዓል ተሳልከ እግዚኦ ምድረከ ሃሌሉያ አይነ ኩሉ ነፍስ ይሴፎ ዲያከ ከመ ታውርድ ዝናመ በቃለ ትእዛዝከ እግዚአብሔር ለሰንበት መኖ ከማከ ንስእለከ ወነሰበኩ አከ ስፋ እዴከ ወምሕረትከ ንጉሠ ሰላም መድኃኔ ዓለም ሰላመከ ሀበነ ሃሌሉያ አራራተ ነበረ ታቦት በትእዛዝከ እግዚአብሔር
ትትመየጠነ በጸሎቱ ለኖህ ተሳሃለነ አይነ ትትመየጠነ ሃሌሉያ እግዚአብሔር ይሁን ክብረ ወሞገስ ወሰራ ሰንበተ ተሳልከ እግዚኦ ንድረከ ሃሌሉያ አይነ ኩሉ ነፍስ ይሴፎ ኪያከ ከመ ታውርድ ዝናመ በቃለ ትእዛዝከ ለሰንበት መኖ ከማከ ንስእለከ ወናስተበእዋከ ስፋ እዴከ ወምሕረተከ ንጉሠ ሰላም መድኃኔ ዓለም ሰላም
ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሎ ማይከልክሙ አው ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኹን አምላኽናን ጎይታናን መድኃኒናን ኢየሱስ ክርስቶስ ኢድካ ኢድ ምሕረት ዘርግሓልና አሜን ኣብቲ ኣብ ሃገርናን ከባቢናን ዝወርሓት እዚ ወርሓት ክረምቲ እሞ ሰማያትካ ከፊትካ ድንማልና ምጠሊ ዝናብ ምሳይ እንዳመረኸታን ዝድመልና አሜን ሩባታትና ብወሓዚ ምድርና ብጠሊ ምልኣልና አሜን ዝበቆለ እኽሊ ካብ ነፋሪ ካብ ነጣሪ ድሒንካ ኣብ ፍረ ኣብ ምህርቲ ኣብፅሓልና አሜን መዝሙርና ዕጣንና ጸሎትና ኩሉ ተቐበለልና ትሕጂ እነርጎ መስዋዕቲ ድማ ኣምላኽና ንዓኻ ንኽብሪ ንዓና ድማ ገጽካ መርኣይ ይግበረልና ነብሳታ ግብርቲኮ አይማቲከ ወልደ ሚካኤል ግርማ ጽዮን ገብረ ክርስቶስ አብርሃም ወልደ ስላሴ ወልደ ገብርኤል ወለተ ጥምቀት ኤልሳቤጥ አብርሃ ጽዮን ወለተ ማርያም አመተ ማርያም ንግሥቲ ማርያም ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ክፋድሕነና እምበር ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝት የማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕልና ክድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ጽባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን እግዚአብሔር አምላክ ይመስገን።
በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። አተሐወይ ኣብ ዝልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፂም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒ ንምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? ቤተ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፅኢቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጋኡ ክብላዕ ፍጹም መግቢ ገይሩሰ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሓዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ኣብ ጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ። ኣብ ርዛኸው እዚኣን ቤተ ክርስቲያን ካህንፃየ ናይ ስእላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን ይበልካዮ ንስኻ ኢኻ። ሰብኡቱን ኣንስትን ባረስካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ በቓይ በቓል ባሪኻውን ብፍልጠትን ብዘይፍልጠትን ተበደሉ ጐይታ ንዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ በቓይ በቓል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡቱን ንስምባረትካ ንስሖም ተቐበል። ናይ ዘለኣለም ሕይወት ብርሃን ካብኡ ናብርሃሎም ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ። ንኹሎም ሰብኡቱና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖን ብእንሓስበን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጐይታ ተፈትሐናን ናፃ ዝወፃናን ግበረና። ንኹሉ ዝኾን ፍትሐዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻን ፍትሓኒ። ኦ ጐይታ ኣኢርፍ ነብሲ ኣቡነ እንጦንዮስ ኦ ጐይታ ንብፃን ጳጳሳትና በመቃርዮስን ኣባ ሸኖዳን ዘክሮም። ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንኹሎም መራሕትን ሰበስልጣን ብጽድቅን ብሰላምን ሓልዎም። ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ተኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘከር። ብእምነት ክርስቶስ ኣጽናዓዮም ኦ ጐይታ ብኹና ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ሓትናን ከዓ ዘክሮም። ነፍሶም እውን ምስ ኣብርሃምን ይስሐቅን ያዕቆብን አንብር። ኦ ጐይታ ነፍሳታ ኣግብርቲ ከዋይማቲከ ወልደ ሚካኤል ግርማ ጽዮን ገብረ ክርስቶስ ኣብርሃ ጽዮን ወልደ ስላሴ አብርሃም ወልደ ገብርኤል ወለተ ጥምቀት ኤልሳቤጥ አብርሃ ጽዮን ወለተ ማርያም አመተ ማርያም ንግሥቲ ማርያም ነፍሲ ኩሎም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን አንብርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን አድሕነና ብክሕደትን ብርክሰትን ምስ ክሓጥን ለወጣ ሃይማኖቶምን ምስ አረማውያንን ካብ ምፅንባር አድሕነና
ኦጎይታ ጥበብን ሓይልን ልብን ምስውዓልን ኣይምረን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ከም እንርሕቕ ግበረና ኦጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትን መንግስቲ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለኣለም ዓለም ኣሜን። ببزح محرتك حتى يعطي إسرائيلي
بسم آبن والدن منفس قدسن حد أملاق منفس قدس وعقاب سمايات وريدو نزم أسوات زد اللان زقدس اللان زعل زياق ندي تفرحي هذا سعد زياق ندي تسمية سلام زياق بيهر مساين مسكلكم من تقولوا بسمنا بفرحاتكم نصليون زكبران بزبالة صدمة بزعل الزيانة بخان زمت الكام باريخا تقبل اللو قرآن أبيل صادقين مساة أبنا أبراهامين كابتا مبلت كلتا سانتيم كم تقبل كام كم بزحن محدن حبون قرن زخنين أبرت كام مقام تقبل أبايتم كل سنات كاملة قدس سمكا أمدرخم ذكروا أب سمايات زل من قصغا ذكرهم بزون نزل على ما يتحدقهم وقيتا قد كاد لخون أتكا قد لخمو قد كابايت ملس تغطي خادمة كباري أخي تفلا ردا أخنني أي تقدفني أملخين مدحنيني خمش لا يتبلني أولوجيو تريوس يسوس كريستوس ودي يوزي أبيهر أغيوس ماتوس بالماموتون آلاتنني أمين كريستوس أملاخنا زي بسزي سرت حتيات زخا بحقي من تخون بحقي بيمان كعتب بإيدكا مبارك بحيلها قدس منفس كاسنا إذا بسزين سرت حتيات زبخا يخوين يسوس كريستوس لك كائنات يسيفني قديمسن بلفس بفتان بشتون كم زبنا زخام مخم سمر كاللهم كم أسمرلنا كابزي أبيهر آب سريت حتيات نمركاب زقداس يزيز مسقانا زيز عبيت زي قبول يخون حيلن برختن برهانن قداسين نزابية كريستيان دي أيخون እግዚአብሔር አምላክና አበረኻ ቁርባን አቤት ተቀበልካ ንዋውሽት መርከብ ንአብርሃም አምርስ እምባን ኤልያስ አብንባ ቀርሜሌዎስ ንዳዊት ኣብ ዓብዲ ኦረና ኢያቢሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ
كمون قدس سمكا زقربون حت باريخا مبعن قربان تقبل بجحت ياتيخون بز عالم زم بزمت سنسنا وقاف ديو لمن كل ساعة نزل عالم بحق سم እግዚአብሔር ጓሳዩ ዝጎለኒ የለን ኣብሎ መሻኻ ይውዕለኒ ኣብ ዝዓርፍሉ ማይ መርሓኒ ንሱ ነፍሰይዳ ምንቲ ስሙ ኢሉ መገዲ ጽድቂ መርሓኒ በትርኻን ሞርክስካ የጸናናዕኒዩ ብሩባሩባ ድነሞት እኳ እንትኸድኩ ንስኻ ምሳኻ እሞ ክፉ ኣይፈርህን እየ ንስኻ ቅድሚ ገጽላተይ ማዕረ ሰራለይ ጽዋየይ መሊኡኻ ጅርባ ኣሎ بحق سالخان محرت كان بخل مال مكسبنين عبيت እግዚአብሔር كان زلالم كنبريه هاليلويا مسغانا نابن ولدن منفس قدوسن لو من كل ساعة نزلالم عالم آمين ክርስቶስ አምላኽና ናይ በሓቂ ጎይታና ኣብቃና ናይ ገሊላም ፀውዑኻ ናብ መርዓ ዝኸድካሞ ዝባረካሎም ነቲ ማይ ወይና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ አንጻሃየውን ኩሉ ሰዓኒ ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹንሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ምኽሪ መንፈስ ቅዱስን ይኹን ሎምን ኩሉ ሰዓኒ ዘለዓለም ዓለም ብሓቂ ሰብ ዝኾንካ ካብ ኩር ደምካ ንሰትዩ ንጽሑን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር አምላኽና ብሩኽ እዩ ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽሕን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር አምላኽና ብሩኽ እዩ ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽሕን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዘለመንካዮ ኩሉ ይስማዕኻ ናይቲ በኵሩ ክርስቶስ ካህናት ዝኾኑ ናመልከ ጼዴቅን ኣሮንን ዘካርያስን መስዋዕቲ ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን የዕለት መግብና ሎማሃበና ንሕና ንዝበደሉና በደሎም ከም ዝሓደግናሎ በደልናን ዓብሳና እንደገልና ካብ ክፉ ኣድሕነና እምበር ፈተና ይተልትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን ወዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኽድንግል ኢኺ ስጋኹም ድንግል ኢኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን በቀሲስ ብቅዱስ ጸሎትካ ዘክረን እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጽ ይቀበለልካ ጎይታ ከተድሕነን ንስመር መል ሰለስተ ጊዜ ወጎይታ ከተድሕነን ንስመር ወጎይታ ከተድሕነን ንስመር ወጎይታ ከተድሕነን ንስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም
እግዚአብሔር መሃሪ ሰናይ ነገር ንዝገበረልና ይቕረበሃል እግዚአብሔር አቡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነሎና ሰዊሩናን ረዲኡናን እዩ ሓሊውናን ኣቕሪቡናን ተቐቢሉናን እዩ ተማዕበቡናን ኣጽኒዑናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኣሃ ኩሉ እግዚአብሔር አምላክ ጎይታና እግዚአብሔር ኩሉ እትሕዝ ኣቦን ጎይታናን ኣምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና እሱ ዋዘጉ ከመ ይምሃረነ እግዚአብሔር ወይሰሃላልየነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይእዜኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ በእንተ ዝንቱ ንስእለከ ወናሃስስ እምነሂሩ ትከ ኦ መፍቀርየ ሰብ ኦ መፍቀር ሰብ ስለዚ ንልምነካ ኣሎና ካብ ምሕረትካ እንደለለና ነዛ ቅድስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራብ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡን ጉርን ዝኾነ ኩሉ ግብሪ ሰይጣንን ምኽርፉፋት ሰባትን ምልዓል ጸላን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታት እውን ኣርሕቕ ዝጥዕምን ዝሓይሽን ኣዝዘልና ተመነንን ቅርቢትን ኩሉ ሓይሊ ጸላን ክንረግጽ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕወይም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም
ምስለ መንፈስከ ኩልን ዝሓዘ እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ንልምናሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጎድን ዘቕርቡ ክቡር እናደለዩ ዝህቦን ዘይብሎም ድልየቶም ኣብ መንግስተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማያ ብሓደ ዝኾንካ ንጹህ ናይ ኣብካ ናይ ምሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ህብስቲ ንስኻኻ ምንቲ ድሕነት ዓለም ነብሩ ዘይብሉ ሙስዓት ትኸውን ኣቐዲምካ ነጌርካ ኢኻ ሕጂ ኸኣ ካብ ሕያውነትካ ሰናያት ንልምንን ንምሕፀንን ኣለና መፍቀር ሰብ ናብ ዝናትካ መንፈሳዊ ታቦ ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም እውን ኣንፀሃዮም ነዚ ህብስቲ እዚ ንስጋኻ ከምኡ ለውጦ ኣብዚ ፅዋዕ እዚ ተኸደ ኮይኑ ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣሎና ሰማይ ሙዚኸን ይህረብኻ ምሳኻ ማዕረ መሕውን ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ሌሊትን ዝነበርካሉ መቓብር ኣብዚ ብሩኽ ፃሕሊ እዚ ኣንቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣዳወ ሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓት ንዘለዓለም ዓለም ትእዛዝ ኣቦታትና ሃዋርያት ሰብ ላብ ልዕሊ ብፃዩ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጸልን ኣይሕድር ስግዶ ለእግዚአብሔር በፍርሃት እግዚኦ ንሰግድ ወንስግድ ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድኃኒትን ብዝኾነት ካባናማ ናይ ሓጢኣት ማእሰር ዝበተካ ቅዱሳን ዝኸደምካ መዛሙርትኻ ንጹሓን ዝኾኑ ኣገልገልትኻን ብሃዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ እንዘይሓደኩምሎም ግን ሓጢኣቶም ኣይክሕደገሎም ንዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራ ንሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከሰስሩን ኩሉ ማእሰርታ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ
ومفكر سب كم حرت كان من دلنا لنا من زمبارت كاسوتنا نسن أبوتاتين أديتاتين أخواتين حاتين من تايم من تدخم زخون كأجل قاري خاون أبقد مسوي خارس ومدن مزلو كل مؤمنان مع من تنلمنا كارلنا ما قدم حرت كاسر قدنا كل مسرحاتنا قرصنا ويتا فلتنا بدفرات كيف فلتنا بسحتات بتون كل كنا بفات لبي قبر خنا بمزرع ويك عفتت مسان تبدلنا كا نايشب دخام تفلت إخام وقولوا ما قرص ويتا كل فترتني حدياتنا سريت هبنا بارخنا قدسنا ناس عقبرنا نقول زخام فتحيهم ويتا عيرف نفساتا عقبرتك وعيماتك ولد ميكائيل قرماتيون قبر كرسوس أبراهام ولد سلاسيه ولد جبريل ولد تنكت يلسابيت أبراهاتيان ولد مريم أمة مريم نجست مريم نفس كلهم سماتات ارتعرفنا أنا دم أفرحسم كامل عنا قدس أركام فسامتنا عنا أولو وحبيتنا أملقنا مدحنا يسكر صوت نسخاي خامو مسجانا كبرنا خان قرب لنا سمع مزخنا ربنا مسخام عرم وحوم مزخنا منفس قدسن لو من كل ساعة نزل عالم على من تقدسات እግዚአብሔር محروت وسمورات جبرنا من تزحد الناس تقاون دومون اللي من علونا ناتو امنت بنصوح كن هلو كهبنا من تعاملاتنا اللي من علونا كسامة فتصمتانا بحرة نفس قدوس كلوانا من تمحبرنا اللي من علونا እግዚአብሔር كل مكرنا فتصمت أجسن صنعتن كهبنا من تأجسن نفساتنا اللي من علونا እግዚአብሔር ምሶብ ምን ትቆጽረና ምን ቅዱሳንን ሰማዕታትን ልምናለና ንሳቶም ክንስምርዎ ንሕናውን ክነስምሮ እግዚአብሔር ምን ትኽበና ዕድለውን ከፍተልና ምን ትሉካት ሐዋርያት ልምናለና ነቲ ናቶም ሰማዕትነት ክንፈጽም እግዚአብሔር ክእበና ምን ቅዱሳን ሰማዕታት ልምናለና بالنسبة لبونا نحملت قال بزيقولت قونعو نبت خرسنا قلقلتان ساتهم يومو إجزابيه نفسه بنا أنتونيس بسلام كعرف من تبوسان بطاحتنا أبا مقريوسنا باسنو دان لمنا اللونا آمين إجزابيه ناكسنا السلطان كواتهم كار حاجة تقهاتن فراتهم كسام فستهم تاكبهم صماهم دماغ قبل من تقصاو السيد لمنا اللونا آمين እግዚአብሔር ፍጽም ቅልጥፍና ክቦም ብንጽህና ቀሪቦም ጾመውን ፍቅሮም ክዝክር ምን ትዲያቆናት ልምናለና አሜን እግዚአብሔር ድሌት እምነቶም ክፍጽም ትግሃት ክቦም ምን ተረዳት ዲያቆናትን አንበብት መዘምራን ልምናለና አሜን እግዚአብሔር ልመኖም ክሰመን ዛጽጋ መንፈስ ቅዱስ ኣብ ልበን ክሕድር ጾማውን ክቕበል ምንቲ መበላታትን ረዳኢ ዘይብልናን ልምናለና አሜን እግዚአብሔር አክሊል ድንግልና ክቦም እግዚአብሔር ውሉድን አዋሉን ክኾኑ ጾማዎም ድማ ክቕበል ምንትናግል ልምናለና አሜን እግዚአብሔር አስቤት ኣገስቶም ክቦም ምንትዕጉሳት ሰባት ልምናለና አሜን ብንጽህና ኮይኖም ክህሉ እግዚአብሔር ፍጹም ሃይማኖት ክቦም ምንቲ ህዝባውያንን ምእመናንን ልምናለና እግዚአብሔር ሰናይ ዕድልን ኃጢአትን ምሰራይ ካላም ውላድ ንዝረኽ ብሉ ጥምቀት ክቦም ብማሕተም ቅድስት ሥላሴ ከሕትሞምን ምእንቲ ንኡሰ ክርስቲያን ልምናለና አሜን እግዚአብሔር ማሉ ብዙሕ ሰላም ክቦ ምእንቲ መፍቀሪ ኣምላኽ ምርሒ ሃገርናን ልምናለና አሜን እግዚአብሔር ፍርሃቱን ጥበቡን ክቦም ምእንቲ መኳንንትን ሰበስልጣንን ልምናለና አሜን እግዚአብሔር ነፍስ ወከፍ ዝጥዕሞን ዝሕሾን ድልየትን ኣቐዲሙ ሓስበሉን ክሓልየሉን ምንቲ ኩሉ ዓለም ንልምናለና አሜን እግዚአብሔር መገዲ የማን ክመርሖም ነማሕደሪዮም ካብ ሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንልምናለና አሜን እግዚአብሔር ናይ ዕለት ሲሳዮም ክሰርዓሎ ምእንቲ ዕጡምያትን ጹማኣትን ልምናለና እግዚአብሔር ፍጹም ከራጎ ምንቱ ሕዝናትን ጉያትን ልምናለና አሜን እግዚአብሔር ከማሰርቶም ምንቱ ክፈትሖም ምንቱ እስራት ልምናለና አሜን
እግዚአብሔር ናብ ሃገሮም ክመልሶም ምንቲ ምሩኻት ንልምናሎና እግዚአብሔር ትዕግስትን ኩነት ትምህርትን ክህቦም ፍጹም ዋጋ ጾምኦም ክቕበል ፍጹም ዋጋኦም ክኸፍሎም ምንቲ ዝሰደዱ ሰባት ንልምናሎና እግዚአብሔር ብቕልጡፍ ክፍውሶም ምሕረቱን ጸጉን ክልኸሎም ምንቲ ሕሙማትን ድውያትን ንልምናሎና እግዚአብሔር ንዓረፍቲ ቦታ ክህቦም ምንቲ እቶም ኣብ ቅዱስ ቤተ ክርስቲያን ዝሞቱ ንልምናሎና እግዚአብሔር በደሎም ከሓሰበ ካብ ቁጥዑ ናብ መርሕቶ መሊሱ ናብ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምናሎና እግዚአብሔር ዝናብ ኣብ ዘለዎ ቦታ ምንቲ ኸዝንም ምንቲ ዝናብ ንልምናሎና እግዚአብሔር ንኣፍላክ ክሳብ መስኖምን ዓቖምን ክመልእ ምንቲ ማያት ኣፍላክ ንልምናሎና እግዚአብሔር ንምድሪ ዝራእን ዘዕጸድን ክህባ ምንቲ ፍረ ምድሪ ነዞም በረኾቱ እንልምን ዘሎና ዓይነ ልቦና ኣብርዩ ብመንፈስን ብሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ኣብ እግዚአብሔር ኣምላኽና ቀሪብና ንልምናሎና መንፈስ ቅዱስ ንተንስእ ለቢብና ንጸጉቕ ንዓቢ ብስሙ ክንምካዕ መሰረት ንብያና ሐዋርያት ክህነት ጸሎትና ሰምዕ ክበል እግዚአብሔር ኣምላኽና
ቅድስት ቤተ ክርስቲያን ማይደረ መለኮት ድንግል ማርያም ወላዲተ አምላክ ማዕጠንት ዘወርቅ ተጾርኪ ፍመ እሳት ብሩክ ዘነሳ መቅደስ ዘይሰሪ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰምዐ ዛይረገ ላውርሶ ዕጣነ ወመሥዋዕተ ስሙረ ንሰግድ ለከ ክርስቶስ ምስላውከ ኄር ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ዋዳንከነ እግዚአብሔር አምላኽና ቀደም ብኢል ባርያኻ ኢያሱ ወዲ ነውየ ቀጽሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናባኣትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳኺ እዩ ካብ ኣንስቲ ብርኽቲ ኢኺ ፍረ ከርስኽዎም ብሩኽ እዩ ክርስቶስ ወድኺ ለምንልና ሓጢኣትና ክሓድገልና ስብሃት ወክብሪ ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ጹሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ጹሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ጹሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ጹሩይ ስሉስ ኩለ ጊዜ
يزيني وزلفني والعالم عالم آمين ቅዱስ እግዚአብሔር ጸባኦት ፍጽም ብሎ ሰማያት ወምድር ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ወክብር ለስሉስ ቅዱስ ይደሉ መንፈስ ቅዱስ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ወክብር ለስሉስ ቅዱስ ይደሉ መንፈስ ቅዱስ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ኩሉ ንጎይታናን አምላክናን መድኃኒናን ኢየሱስ ክርስቶስ ዘየክሮን ብሕልና ምስጋኣን ድንግል ካብ ዝኾነት ቅድስት ማርያም ምውላዱ ዘየኣመን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብቲ ሓድሽ ምጽአት ጎይታ ዝተፈልየ ይኹን። ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ካብ ቁፅሪ 1 ክሳብ ቁፅሪ 15 ክርስቲያናዊ ልግሲ ኣሕዋቴ ብዛዕባ እቲ ንኣብያተ ክርስቲያን መቄዶንያ ዝተዋህበ ጸጋ ኣምላክ ክትፈልጡ ንደሊ ኣለና። ብብዙሕ ፀበባት ተፈቲኖም ሓሊፎም እዮም። እንተኾነ ሕጉሳት ስለ ዝኾኑ ኣዝዮም ድኻታት እኳ እንትኾኑ ኣዝዮም ለጋሳት እዮም። ባዕላቶም ፈትዮም ከም ዓቕሞም እረ ሓለፈ ዓቕሞም ከም ዝለገሱ እምስክረሎም ኣለኹ። ኣብ ኣገልግሎት ቅዱሳኖም ክሳተፉ ብድክውሃቦም ኣበርቲዖም ለመኑና። ከምቲ ንሕና ዝተተስፈናዮ ዘይኮነስ ከዓ ቅድም ንጎይታ ብድሕሪኡ ከዓ ንዓና ከም ፍቓድ ኣምላክ ገዛዶሶም ወፈዩ። ስለዚ ነቲ ተወከልቲ ኣቐዲሙ ጀሚርዎ ዝነበረ ነዚ ናይ ልግስኹም ጸጋ ኣብ ፍጻሜ ከብጽሖ ቁሚዕናዮ ኣለና። ከምቲ ብኩሉ ማለት ብእምነት ብዘረባ ብፍልጠት ብኩሉ ጸዓት በታ ኣባና ዘላትኩም ፍቕሪ ዝበለጽኩምዎ በዚ ናይ ልግሲ ጸጋ ድማ ከም እትበልጹ ግበሩ። እዚ ክብል ከለኹ ምስ ናይ ካልኦት ትግሃት ብምንጽጻር ፍቕርኩም ሓቂ ከም ዝኾነት ክዕዘብ ኢለየ እምበር እእዝዘኩም ኣይኮንኩን ዘለኹ። ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም። ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም ከሎ ምእንታኻትኩም ደኸየ። ብዛዕባ እዚ ነገር እዚ ከምዚ ዝስዕብ ምዕድ ኣለኹ። ዓሚ ምልጋስ ጥራይ ዘይኮነስ ብቕድሙ እውን ንምውፃእ ገንዘብ ባህጊ ከም ዘለኩም ዝገለጽኩም ንስኻትኩም ኢኹም። ሕጂ ከዓ እቲ ዝነበረኩም ባህጊ ምልኣት ምንቲ ክረክብ ነቲ ምግባር ሰናይ ከም ዓቕምኹም ጌርኩም ፈጽምዎ። ንምሃብ ድሌት እንተደኣ ሃልዩ እቲ ውህበት ቅቡል እዩ።
እንተኾነ ከም ዓቕሙ ደኣ እምበር ልዕሊ ዓቕሙ ክኸውን የብሉን እዚ ግና ንኣቶም ክምህርዎም ንኣኻትኩም ክትጸበኩም ንኣቶም ክርህዎም ንኣኻትኩም ክትጸበቅኩም ኢለ ዘይኮነስ መዓርነት ምእንቲ ክብሉ ኢለየ ከመይ ብዙሕ ዝኣከበ ኣየትረፈን ሒደት ዝኣከበ እውን ኣይወሓዶን ዝብል ጽሑፍ ዘሎ ኣብዚ ዘመን እዚ እቲ ተረፍኩም ነቲ ጎደሎኦም ክምልእ እቲ ተረፎም ከዓ ነቲ ጎደሎኹም ክምልእ እሞ መዓርነት ምእንቲ ክኸውን ኢለየ እዚ ዝብል ዘለኹ Second Corinthians chapter 8, verse 1 to 15. And now, brothers, we want you to know about the grace that God has given our Macedonian churches. Out of most severe trial, their overflowing joy and their extreme poverty rolled up in rich generosity. For I testified that they gave as much as they were able and even beyond their ability. Entirely on their own, they urgently pleaded with us for the privilege of sharing in the service to the saints. And they did not do as they expected, but they gave themselves first to the Lord, and then to us in keeping with God's will. So we urge Titus, since he earlier made a beginning, to bring it also a completion, this act of grace on your part. But just as you excel in everything, in faith and speech and knowledge, in complete earnestness, and in your love for us, see that you are also excelled in this grace of giving. I am not commending you, but I want to test the sincerity of your love by comparing it with the earnest of others. For you know the grace of our Lord Jesus Christ, that though he was rich, yet for your sakes he became poor, so that you through his poverty might become rich. And here is my advice about what is best for you in this matter. As you are the first not only to give, but also to have the desire to do so. Now finish the work so that your eager willingness to do it may be matched by our completion of it according to your means. For our willingness is there, the gift is acceptable according to what he has, to what no one has, not according to what he does not have. Our desire is not that others might be reliable while you are hard-pressed, but that there might be equally. At the present time, your plenty will supply what they need, so that in turn their plenty will supply what you need. Then there will be equality. As it is written, he who gathered much did not have too much, and he who gathered too little did not have too little. በረከትናይ ኣብ ፍቕርናይ ወልድ ሃብትናይ መንፈስ ቅዱስ ኣብ ቅድስቲ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕለይኹምን ብዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈወስ የዱያን ዘነሳይከ አክሊለ ወጸልይ በእንቲአነ ያድኅን ነፍሳትነ በብሳት ኃይሉ ወምሕረቱ ለኩልክሙ
ጎይታናን አምላኽናን መድኃኒናን ኢየሱስ ክርስቶስ ሐዋርዩን አገልጋሊን ዝኾነ ሐዋርያ ቅዱስ ያዕቆብ ዝንገር ቃል እዚ እዩ ጽጉውን በረኸቱን ምስ ኩላና ህዝበ ክርስቲያን ይኹን አሜን። መልእኽቲ ያዕቆብ ምዕራፍ 1 ካብ ቁጥሪ 16 ክሳብ ፍጻሜ ኣቱም ፍቑራት ኣሕዋተይ ኣይትስሓቱ ጽቡቕ ውህበትን ምሉእ ውህበትን ካብ ላዕሊ እዩ ካብቲ ለውጢ ወይስ ምምላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ በኽሪ ፍጥረቱ ምንቲ ክኸውን ኢሉ እዩ ከም ፍቓዱ ብቓል ሓዊ ሓቂ ዝወለደና ፍቑራት ኣሕዋተይ እዚ ትፈልጡ ኢኹም ኩራ ሰብኣይሲ ጽድቂ ኣምላኽ ኣይገብርን እዩ ስለዚ ነፍሲ ወከፍ ሰብ ንምስማዕ ቅልጡፍ ንምዝራብ ደንጓይ ንኹራ ደንጓይ ይኹን ስለዚ ንርክሰት ዘበለን ብዝሒ ክፍኣትን ኣርሕቑ ነቲ ንነፍሶም ከድሕና ዝከኣሎ ትኹል ቃልዎን ብገርህነት ተቐበልዎ ገበርቲ ቃል ኩኑ ርእሶም እናጠበርኩም ሰማዕቲ ጥራይ ትኹኑ ሓቂ እኳ ሰምዐ ቃል ኮይኑ ገባሪ እንተ ዘይኮነ ንሱ ነቲ ንገጽ ፍጥረት ብመስትያት ዝርኢ ሰብኣይ እዩ ዝመስል ነብሱ ይርኢ እሞ ይኸይድ ብኡ ንብኡ ከመይ ምዃኑ ይርስዕ እቲ ኣብቲ ሙሉእ ሕጊ ንሱ ድማ ሕጊ ሓርነት ኣጸቢቑ ዝጥምትን ዝጸንዕን ግብሪ ዝገብር እምበር ዘይርስዕ ሰምዓይ ግና እዚ ብግብሩ ብፁእ ክኸውን እዩ ሓደ እኳ ንልቡ ደኣ ዘስሕቶ እምበር ልሳኑ ዘይለጉም እንተሎ ንኣምላኽ ዘምልኽ ከም ዘሎ እንተመሰሎ ኣምልኽኡ ኮንቶ እዩ ኣብ ቅድሚ ኣምላኽን ኣቦን ንጹህ ርክሰት ዘይብሉ ኣምልኾ እዚ እዩ ርእስኻ ካብ ርክሰት ዓለም እናሓለኻ ንዘኽተማትን መበለታትን ኣብ መከሮኦምን ጸቦኦምን ምብጻሕ እዩ James chapter 1 verse 16 to the end. Don't be deceived, my dear brothers. Every good and perfect gift is from above, coming down from the Father of the heavenly lights, who does not change like shifting shadows. He chose to give us birth through the word of truth, that we might be a kind of first fruits of all he created. My dear brothers, take note of this. Everyone should be quick to listen, slow to speak, and slow to become angry. For man's anger does not bring up the righteous life that God desires. Therefore, get rid of all moral filth and the evil that is prevalent, and humbly accept the word planted in you, which can save you. Do not merely listen to the word and so deceive yourselves. Do what it says. Anyone who listens to the word but does not do what it says is like a man who looks at his face in a mirror and after looking at himself goes away immediately, forgets what he looks like. But the man who looks intently into the perfect law that gives freedom and continues to do this, not forgetting what he has heard, but doing it, he will be blessed in what he does. If anyone considers himself religious and yet does not keep a tight rein of his tongue, he deceives himself and his religion is worthless. Religion that God our fathers accept as pure and faultless in this, to look after orphans and widows in their distress, and to keep oneself from being polluted by the world. أنتم أحواتي عالمين فتوتم كل حالا في مو عبز عالم زلون أيتفتوه ቅዱስ ስሉስ
ክርስቲያን ሆን ምስለ ነፍሳታ ግብርቲ ጓይማቲከ ወልደ ሚካኤል ግርማ ጽዮን ገብረ ክርስቶስ አብርሃም ወልደ ሥላሴ ወልደ ገብርኤል ወለተ ጥምቀት ኤልሳቤጥ አብርሃ ጽዮን ወለተ ማርያም አመተ ማርያም ንግሥት ማርያም ስንብስ ኩሉ ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሐዋርያት ምዕራፍ 22 ካብ ቁጥሪ 6 ክሳብ 22 ናብ ደማስቆ ክኸይድ ከለኹ ናብኣ ምስ ቀረብኩ ኣጋ ቀትሪ ብሃንደበት ካብ ሰማይ ዓብዪ ብርሃን ኣብ ዙርያ ያንፀባረቐ ኣብ ምድሪ ከዓ ወደቅኩ ሳውል ሳውል ንምንታይ ትሰጐኒ ዝብል ድምፂ ሰማዕኹ ኣነ ድማ ጐይታይ ንስኻ መን ኢኻ ኢለ ሓተትክዎ ንስኻ ኣነ እቲ ንስኻ እተሳድዶ ዘለኻ ኢየሱስ ናዝራዊ እየ በለኒ እቶም ምሳይ ዝነበሩ ነቲ ብርሃን ረኣይዎ ናይቲ ዝዛረበኒ ዝነበረ ድምፂ ግን ኣይሰምዑን ሽዑ ከዓ ጐይታይ እንታይ እግበር በልክዎ ጐይታ ድማ ተንሲኢኻ ናብ ደማስቆ እቶ እቲ ክትገብሮ ተሰርዓልካ ዘበለ ከዓ ኣብኣ ክነግሩኻ እዮም በለኒ ብምንጽብራቕ እቲ ብርሃን ምርኣይ ምስኣንኩ ድማ እቶም ምሳይ ዝነበሩ መሪሖም ናብ ደማስቆ ኣእተውኒ ኣብኡ ከዓ ሃናንያ ዝበሃል ከም ሕጊ ምስየ ገይሩ ንእግዚኣብሔር ዝፈርህን በቶም ኣብ ደማስቆ ዝነበሩ ኣይሁድ ከዓ ምስጉንን ሰብኣይ ነበረ ናባይ መጺኡ ኣብ ጥቓይ ደው በለ ሳውል ሓወይ ረአ ከዓ በለኒ ኣነ ድማ ሽዑ ረኣኽዎ ንሱ ከዓ ኣምላኽ ኣቦታትና ፍቓዱ ክትፈልጥን ነቲ ጻድቕ ከዓ ክትርእዮን ካብ ኣፉውን ቃል ክትሰምዕ ቅድም ሓረየካ እዚ ድማ በቲ ዝረኣኻዮን ዝሰማዕኻዮን ኣብ ኩሉ ሰብ ምስክር ምእንቲ ክትኮኑ እዩ ሕጂ ኸ እንታይ ትጽበ ኣለኻ ተንስእ ስም ጐይታ እናጸዋዕኻ ተጠመቕ ካብ ኃጢአትካ እውን ተሓጸብ በለኒ ናብ ኢየሩሳሌም ተመሊሰ ኣብ መቕደስ ኮይነ ክጽሊ ከለኹ ድማ ተመሰጥኩ ጐይታ ከዓ ብራእይ ነቲ ብዛዕባይ እትምስክሮ ኣይክቕበሉኻን እዮም ስለዚ ካብ ኢየሩሳሌም ቀልጢፍካ ውፃእ ክብለኒ ከሎ ረኣኽዎ ኣነ ከዓ ጐይታይ ኣነ ነቶም በኣኻ ዝኣምኑ ኣስሮምን ኣብ ቤት ጸሎት ወቕዖምን ከም ዝነበርኩ በዓላቶም ይፈልጡ እዮም ደም እስጢፋኖስ ሰማዕትኻ ከፍስሱ ከለዉ ድማ ባዕለይ ምስኣታቶም ሰሚረ ኣብኡ ደው ኢለ ነበርኩ ናይቶም ዝቐተልዎ ክዳውንቲ እውን እሕሉ ነበርኩ በልክዎ ንሱ ከዓ ኣነ ንርሑቕ ናብ ኣሕዛብ እልእኸካ ኣለኹ እሞ ኪድ በለኒ ክሳዕ ዝዘረባ እዚ ንጳውሎስ ሰምዕዎ ብድሕሪ ዝግና ድምፆም ዓው ኣቢሎም ከምዚ ዝበለ ሰብ ብህይወት ክነብር ኣይግብኦን እዩ እሞ ካብ ምድሪ ኣልግስዎ በሉ ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ጐይታና ኢየሱስ ክርስቶስ ከዓ ዝኣምኑ በዝሑ ተቐበልካ ክንዲ ይስሐቅ ወዱ በጃኸም በጋ ዓዳሊኻ ዘውረድካሉ ጐይታ መዝዋእስናን እዚ መዓዛ ዓጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ዝኣኸልና ካብ ኩሉ ጽይጨን ሓጢኣትና ንጽሓን ኩንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽና ኮይና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት ሰላም
ሰላም ለኩልክሙ መንፈስከ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ምእንቲ ንሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚኣብሔር ውቅዕቲ ዝኾነ ጸልዩ ጎይታ ነፍሲ ኣብነ እንጠንየስ ዓርፍ ኣብ መንግስተ ሰማይ ድማ ምጻድቃን ሓድሩ ሓላዊ ከም ዘይብለና ባጊዕ ከይንኸውን መንጣሊ ተኹላ ዲያብሎስ እውን ከይበታትነና ካባና ዝተፈልዩ መናፍቃን ድማ ከይሳለቑና ኣብ ክንዱ ሩሕሩሑን ሓላውን ኣብ መንበሩ ኣንብረልና ጸልዩ በእንተ ቅዱስ ኣባ አንጦንዮስ ሰማዕት ከመ ዓርፍ እግዚኦኖስ በሰላም ይሲምለነ የንቲሁ ነናዊሔር ዋቃቤ ዲበ እምበሩ ጎይታ ንማሕበርና ዘክሮምን ባርኮምን ቅድስን ብፅዝን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ቤት ጸሎትን ቤት ንፅናን ቤት በረኸትን ድማ ክበሮም ጎይታ ንዓና ንኣገልገልትኻን ብድሕረና ንዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለምን ሞኤልሃ ምእንቲ ማሕበርና ሃለዋ ኩላኽና ንጸልዩ ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ትልፍን ኣይላፋትን ትልፊት ኣይላፋትን ይኹን ብሓደ ይኹ ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘሎ ካልእምን ኩሉ ሰዓኒ ዘለኣለም ዓለም ድሕነት እንምለልኪ ክብሪ ዝተመላኺ ቅድስ ኩሉ ግዜ ድንግሎ ላይተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኺ ኣርግልና አሜን بحق ناي صدق برهان زغنا كريستوس أملاخنا زولد كلنا داسي بالكي نقل نفساتنا محرت قبرلنا حتياتنا كحرقلنا نبقيتنا لمن لنا آمين مريم قدس نستن ولايت أملاك داسي بالكي انت دك سبت لمني حتياتنا كحرقلنا نبكريستوس ودخي لمن لنا آمين سدغن كون ستدنقل داسي بالكي داسي بالكي بارناتم كحت زغنك داسي بالكي ونعماني الأملاخنا زولد كلنا داسي بالكي بيتنا يسوس كريستوس ناي بحق متعرق زغنك محرت قرو حتياتنا ما انت قاعد قلنا كذكرنا لمنا كلنا زورتو جزي باركوت جزيتان هوي جزي سعبتو نمدعين مقريس كريستوس እጣኒቲ ማርያም እጣን ውእቱ እስመ ዘውስተ ከርሳ ዘይትሜአዝም ኩሉ እጣን ዘወለደቶ መጻዋዳነነ ሙዝ ኢየሱስ ክርስቶስ ንውንስግሎቱ ወንቀብር ትእዛዛቲሁ ከመ ይስረይ ለናታዊ ተውቦ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቀለ ክብር ለሳሙኤል እስመ ውእቱ ዘይቀብ ነገሥተ ተውቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ምስየቲ ማርያም
እስመ ዘውስተ ከርሳ ዘይትኔ አል እምኩሉ ዕጣን መጻ ወተዘጋው እምኔሃ ለማርያም ድንግል ንጽሕት ሰምራብ ዋሰርገዋ ደብተራ ለማይደረ ፍቁር ወልዱ ለሙሴ ወክነት ለአሮን ተውዎ ዕጣነ ለዘካርያስ ካህን ደብተራ ስም ገብርው በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ራፋኤል ይሰግድ ሎቱ ወኪሩቤል ይሴብሕዎ ይጸርዎ ዘየብሎ ቅዱስ ቅዱስ እግዚአብሔር በኀባእ ላፍ ወክቡር በውስተ ረበዋት ዕጣንኦ መድኃኒነ እስመ መጻእከ ወአድኀንከነ ተሰሃለ እግዚአብሔር ቅዱስ ኃያል ቅዱስ ያዘይሞ ካብ ቅድስት ድንግል ማርያም ዝተወልደ ሆይታ የረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞ ኣብ ዮርዳኖስ ተጠምቀ ኣብ ዕንጨይቲ መስቀል ዝተሰቅለ ሆይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት ኣብ ሳልሳይ መዓልቲ ካብ ሙታን ተመሊሰ ብምስጋና ናብ ሰማይ ዝዓረገ ኣብ የማናዊ ቦስ ተቐመጠ ንሕያዋንን ንሙታንን ክፈርድ ከም ሓድሽ ክመጽእ እዩ ኦ ጎይታ ይቕረበለና ምስጋና ናብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ክሳዕ ንዘላለም ዓለም ኣሜን ኣሜን ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ዘእግዚአብሔር ያሃሉ ምስሌክሙ ብነ
አቡነ ዘበሰማያት ኢታባነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎን ኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማዕቀብ ጸልማ ዘውፃኻና ዘይርከባ ካጸጋኻና ነቶም ባኻ ንኣምን ካብ ማእሰር ትፈትሕኻ ብእምነት ከለልካና ኩሉ ሰዕ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይጽነአን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመና ዘልየና ፈሪጡ ቃሪበና ብዘይምጥርጣር ክንጽኡ ኸለና ሰምዓና ዘይምርመር ብርሃን ጉሰራዊ ሰማያት እዩ ናይቶም ሓጢሮም ክረቢ ሊቃነ መላእክቲ ምስጋና ማህሌት ሰማዒ ኦ ጐይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንጸንዕ እምነት ዘይቋርጽ ቃል ሃበና ኦ ጐይታ ንሕና ቆረትካ ነመስግነካ ኣሎና ኪያከ ንዕውራት ብርሃን ንሓጋሳት እግሪ ለምጻማት መንጽኢ ብሕማም ተታሕዚ መሕወይ ንጸማማት ዝኾንካዮም ሞ ዘለፎ ንጸልማትካ ሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምብራት እዩ ኩሉ ሰዓብሉ ቅዱሳኑ ዘብርፅ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለይ ቀዲምካ ኣለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብ ናብዚ ዓለም ተላቐ ዘላውየ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካና ንስኻ ምስግን ኢኻ ስምካ መሰንክሪ ኦ ጐይታ ምእንቲ ዝንሕና ባረትካ ንውድሰካ ኣሎና ዘይልወጥናትካ እምነት ሃብካና ብኡኻ ማእሰር ትሞት ክንስዕር ገበርካና ካብ ሰብ መርሓቲ ኮነቶም ኣኻ ዝኣምኑ ቁንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንደገጽ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቅሪ ገበርካልና ኣብ ማእኸልና ክንካ ድማ ዓረቅካና ጐይታ ነቶም ዝልሙንኻ ስምዓዮም ኦ ጐይታ እዞም እንድልምነካው ናይ ንከሰስ ኣብ ግዜ ክስሳብ ልዕሊ ጸላኢ ንርዓወት ሃበና ካብ ምጥላል ጸላእ ክንሕሎ ዘየቋርፅ ጸሎት ሃበና ኦ ዘለዓለማዊ ክስማዕ ንመበለታት ጻናን ዘኽተማትካ ተቐበል ብሓትያን ዘሮ ስብረትካ እንጽንዕ ዓሻ ኣለብብ ንጥፉኣት መለሳብ ቤት ማእሰርትን ዘለዉ ኣድሕን ኦ ጐይታናን ኣምላኽናን ብሩኽ መንግስትናትካ እመኑ ኩሉና ጸጉዑ ኽነና ብስመለክ እግዚኦ አምላክነ መንግስት ብሩህ አሜን መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ለመነና ሐራ አምላክ መሐረና ይቅረብ አለ አምላክ ረበለልና ጸሎትና መስዋዕትና ዕጣንና ኩሉ ድማ ተቀበለልና ተቀቢልካ ድማ አምላክና መወዳእታና ዘጸብቕ አስማትና ኣብ መጽሓፍካ መጽሓፍ ይወዝ ዘመዝግብ ግበረልና ንዓለም ሰላም ንዛዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ዘለዉ ፈጉሰልና ጠሚዮም ዘለዉ ንስዓልና ብስጋ ኣብ ነፍሲ ተኣስሩ ፍትሓልና ፋሕ ዝበሉ ኣክበልና ኣብ ፀበባን ዘለዉ ሞዳ መሰረፍ ጠረሎም ዝወለድናዮም ኩሎም ባሪክካ ቀዲስካ ናትካ ገርካ ዕብየልና ዝወፈሩ ደሓን የትወልና ዝገሹ ድማ ደሓን ምለሰልና ዝሃብካና ዓድመ ድማ ኣምላኽና እታ መዓልቲ ምድሓን ሎሚ ኣኢልካና ኸሞ ንጾም ንጸሎት
ንንስሓ ንቁርባን ክንበቕዓሉ ስኻ ሓግዘና ነብሳታ ግብርቲ ከዋይማቲከ ወልደ ሚካኤል ግርማ ጽዮን ገብረ ክርስቶስ ኣብርሃም ወልደ ስላሴ ወልደ ሩፋኤል ወለተ ጥምቀት ኤልሳቤጥ አብርሃ ጽዮን ወለተ ማርያም አመተ ማርያም ንግሥቲ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ሕዙናን ድማ ምፅንናዕ ሃባኻይሞ እስኻ ጸናንዓልና ከምትን ሐዋርያት ዝማሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣሎና ቅድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ነፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስሉስ ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ ተሳሃለነ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ናብ ፍቁር ወድኺ ሓጢኣትና ክሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ለጸሎት እግዚኦ ወይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንንጹሐን ሐዋርያትካ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ብና ዝርእያ ዘሎ ዓንትኹምን ሰማዕ ዘሎ ኣይዛንኩም ብፃትዩ ዝእከም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ሙቓት ግበረና በእንተ ወንጌል ቅዱስ ይረስየ ነድልዋነ ለሰሚዐ ወንጌል ቅዱስ ጎይታ ካባኻ እንደልዮ ክንረክብ ኣብ እንጽልየሉን እንልምነሉን ጊዜ ክንዝክሮም ዘኩርናን ዝበሉና ዘከር
ኦ እግዚአብሔር ኣምላኽና ብሞት ንትቐደሙን ኣይረፎም ንዝሓንበቑ ጥፋዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መተንሲ ናይ ኩልና መድሓኒት ንስኻ ኢኻ እሞ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ኣለ ዓይነ ኩሉ ነፍሲ ሴፎ ኪያከ አንተ ትህቦሙ ሲሳዮሙ በጊዜሆሙ ትሴፋ በየማንከ ወተጸግብ ለኩሉ እንስሳ ዘበስርዓትከ ዓይነ ኩሉ ነፍስ ይሴፎ ኪያከ አንተ ትቦሙ ሲሳዮሙ በጊዜሁ ትሰፍ በየማንከ ወታጸግብ ለኩሉ እንስሳ ዘበስራትከ ዓይነ ኩሉ ነፍስ ይሴፎ ኪያከ አንተ ትህቦሙ ሲሳዮሙ ዓይነ ኩሉ ነፍስ ይሴፎ ኪያከ አንተ ትህቦሙ ሲሳዮሙ በጊዜሁ ትሰፍ በየማንከ ወታጸግብ ለኩሉ እንስሳ ዘበስራትከ ዓይነ ኩሉ ነፍስ ይሴፎ ኪያከ አንተ ትህቦሙ ሲሳዮሙ በጊዜሁ ትሰፍ በየማንከ ወታጸግብ ለኩሉ እንስሳ ዘበስራትከ ዓይነ ኩሉ ነፍስ ይሴፎ ኪያከ አንተ ትህቦሙ ሲሳዮሙ በጊዜሁ ትሰፍ በየማንከ ወታጸግብ ለኩሉ እንስሳ ዘበስራትከ
بركات نقولنا يباركنا يقدسنا ناب قدس بيت كريستيان متاونا كل ساعة ببقزين ببساعتن بمفرحين بمنقطقاتن مزغلغلون مزمسكنون ملاك حبر الزلو ويكبر لنا لو من كل ساعة نزل عالم آمين او እግዚአብሔር أملاقنا مدحنا مفكر سابن قدسان دك مزامر تغان نسانا وريات كان كسع وسن عالم سدد كان مسخا من قصغا وانجيل كمرون كسبكن أبوش تعز بغازلو كل دوين كل حمام كحوين كاب عالم قدم زنبرحو مسد كان زلا كايم نسخا حجغا ويتنا أملاقنا برهان كان صدقان لاخلنا نحلبنا نحلنا نحلنا نعين تابرالنا قال قدس وانجيل كابت ابعاد كنسمع زبق عنا كبرنا كم سمعنا ايو كنسرح مبر كنسمع طرحيكن ابكن حدا 30 60 سنه فرابي وتنغفر بارغنا نهزب غابساك تحدق من قس سماعتون تدالنا نكون كل زحازه እግዚአብሔር አብሩخيو نعم مسكنو والد واحد بيتنا مدحنا ኢየሱስ ክርስቶስ ብሩخيو والد مسكنو ራቅሊጦስ መንፈስ ቅዱስ ወን ብሩخيو መንፈስ ቅዱስ አመስግንዎ ሃሌሉያ ቆሙ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ በአማን ቅዱስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ በወንጌል መራይከነ ወበነቢያት ናዘዝከነ ዘሌሊከ አቅረብከ እነ ስብሐት ለከ መሐረና ኩሉ ጊዜ ድማ አቅርበለልና ብመንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና
ጎይታናን አምላኽናን መድኃናን ኢየሱስ ክርስቶስ እቲ ሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ኣብ ክንዲ ሓደ 30 60 ሚእቲ ሰናይ ፍረ ክንፈርየሉ ምስኻ ሓግዘና ነብሳታ ግርቲካ ማቲከ ወልደ ሚካኤል ግርማ ጽዮን ገብረ ክርስቶስ አብርሃም ወልደ ስላሴ ወልደ ገብርኤል ወለተ ጥምቀት ኤልሳቤጥ አብርሃ ጽዮን ወለተ ማርያም አመተ ማርያም ንግሥቲ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ሓዘን ዝኸበዶም ድማ ምጽናዕ ኻባኻ እሞ ንስኻ ጻናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ኣብ ሰማይ ከምኡ ድማ ምድሪ ይኩን ዕለት መግበና ሎሚ ሃበና ንሕና ንዝበደሉና በደሎም ከምዝሓደግና ብሎም በደልና ነንሳና እንደገልና ካብ ክፋል ኩነና እምበር ኣብ ፈተና ኣይተድወና መንግሥትን ሓይልን ክብርን ንዘለዓለም ናትካ ይማእኔን ወዘትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኩ ሕዝና ከድንግል ኢኺ ብስጋኻ ድንግል ኢኺ ኣደ እግዚአብሔር ተባኦት ጎይታ ሰራዊት ሰላም ለክልኩ ንስኺ ካባን ስብርቲ ኢኺ ረከርጽኹም ምሩቕ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ንዓ ወንጌለ መንግሥት መንግሥቶ ጽድቆ ዘአውፈኒ አውፈይክኮ እሁየ ዲያቆን መንግሥተ ሰማያት ቀሪባላ እሞ እመኑን ተነስሑ አውለጀ ጁርየስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ሉቃስ ምዕራፍ 12 ካብ ቁፅሪ 13 ክሳብ 26 ሓደ ካብቶም ህዝቢ ድማ መምህር ንሓወይ ርስቲ ክመቕለኒ ተዛረበለይ ብሎ ኢየሱስ ከዓ እታ ሰብኣይ ኣባኻትኩም ከዳኛን መመቐልን ገሩ መን ሸመኒ በሎ ኣስዒቡኻ ይወሰብ ብብዝሒ ገንዘብ ኣይኮነትን እሞ ተጠንቀቑ ካብ ኩሉ ስስዕ ድማ ተሓለዉ በሎም ከምዚ እናበለ ከዓ ምስላ ነገሮም ሓደ ሃብታም ሰብኣይ ግርሁ ቀደወሉ ብልቡኻ እኽለይ ዝእክበሉ ስፍራ የብለይን እንታይ ደኣ ክገብር እየ ኢሉ ሓሰበ ከምዚ ድማ በለ ከምዚ ደኣ ክገብር ንማዕከነይ ኣፍሪሰ ኣግፊሐ ክሰርሖ እየ ኣብኡ ከዓ ኩሉ እኽለይን ሃብተይን ክእክብ እየ ንነፍሰይ ከዓ ኦ ነፍሰይ ንብዙሕ ዓመታት ዝኣክል ብዙሕ እተደለበ ሃብቲ ኣለክሞ ዕረፊ ብልዒ ስተይ ተሓጐሲ ክብላ እየ በለ ኣምላክ ግና ኣተዓሻ በዛለይቲ እዚኣ ንነፍስኻ ኻባኻ ክወስድዎ እዮም እዚ ዝደለብካዮ ደኣ ንመን ክኸውን እዩ በሎ እቲ ንርእሱ ሃብቲ ዝእክብ ኣብ ቅድሚ ኣምላክ ግና ሃብታም ዘይኮነ ከምኡ እዩ ኢየሱስ ንደቀ መዛሙርቱ ከም ዝበሎም ካብ ምግቢ ህይወት ተዓቢ ካብ ክዳን እውን ሰውነት ዓቢ እዩ እሞ ንህይወትኩም ብትበልዕዎ ወይስ ንሰብነትኩም ብትኽደንዎ ኣይትጨነቑ እብለኩም ኣለኹ ናብ ኳኳት እሞ ተመልክት ኣስተብህሉ ኣምላኽ ይቕልቦም እምበር ኣይዘርኡ ኣይዓጽዱ ማዕከን ወይ ቆፎ የብሎምን ካብ ኣዕዋፍሲ ንስኻትኩም ደግዳ ኣዚኹም ክንደይ ዘይትበልጹ ካባኻትኩም ከ ተጨኒቑ ኣብ ቁመቱ ሓንቲ እመት ምውሳኽ ዝኽእል መን ኣሎ እዚ ቐሊል ነገር ምግባር ካብ ዘይትኽእሉ ንምንታይ ደኣ ብኻልእ እትጭንቑ ካብ ኦሪትን ነቢያትን ሓንቲ ቃል ካብ ትወድቕሲ ሰማይን ምድርን ክሓልፍ ቀልል በለ ቁርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል መኑ ይመስለከ ምን አማልክት እግዚኦ አንተ ውእቱ ዘትገብር መንክር አራይኮሙ ለሕዝብከ ኃይለከ ወአድኃንኮሙ ለሕዝብከ በመዝራዕትከ ሆርከ ውስተ ሲኦል ወዓይረገ ጽዋ እምየ
ወጸጎከነ ምይረ ዳግመ ግዛነ እስመ መጻእከ ወአድኃንከነ በእንተ ዝንቱ ንሴብሐከ ወንጸርህ ኀቤከ ዘንብል ብሩካተ እግዚኦ ኢየሱስ ክርስቶስ እስመ መጻእከ ወአድኃንከነ ኖሰ ክርስቲያን እግዚአብሔር አምላኽና ብዘይቲ መርፀብ ቃርካ ንሓደ ወድኻ ጠበበጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ነብዚ መፍሪ ቁርባን ናብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀሪ ሰብ ደጊምና ካብ ረራኻ እንድምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልና ብዝናልነት ሰራሕናዮን መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ኣለም ምስለ መንፈስከ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ረራይኻ እንድምን እንደሉና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስቲ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሃዋርያት ርትይት በሃበ እግዚአብሔር እግዚኦ ተሳሃለነ ምስለ መንፈስከ ደጊምና ኩለን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኦ ኣይረፍ ነብሲ ኣቡነ አንጦንዮስ ንስመተ ክህነት ካብኡ ዝክሳዕ ዝፍፅም
نتأمل كساعد فلسطين وزعمتات ما يسلموا على حلوك حلونا بزع سقازه بزيابير أملاكنا أيون تسليو أنت قدوس أبا أنتونيو سمعت كما عارف كتير نفسه بسلام ويسيم لنا ينتهي نلاوير وكبير ديب من برو زهاجر Sagera bewine betuan babasa tine apa megarios waba shinoda wakulo moe piscoposat kesawist wadiakonat Rituan haymanot Tansi La talo كارسب كابر رايخان لمن ندلنا اللونا أوغيتا محبرنا ذكر مباركو صليو بنت ذاتي بتكريستيان قدست وما يبارنا بوستيتا ناتك أكون سجّا بوم بيت صلوتن بيت نسنان بيت بركة دماغ برم نعنا نوردك خوانا ندحر نزمسون نزل عالم سناي مؤلهاب وأملاخي تنسمو صلاتك يبتنو برغم قدس سمكات صلو كلهم كاكلهم قسكا يرحقوا إذا خاقنا كل جزية بركة ألفين علافاتن تلفيت علافاتن برفاتهم بحاد ودخام سونس منفس قدس مسجانان كبرن سلطان بوزلك على من كل ساعة نزل عالم على نبال كلنا بتبابا እግዚአብሔር ጸሎተ ሃይማኖት ምናምን ባዶ አምላክ እግዚአብሔር አብ አዜ ኩሉ ገባሬ ሰማያት ወምድር ዘያስተሪ
ያስተሪ ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ በሓደ እግዚኣብሔርና ብሓደ ጎይታ ብኢየሱስ ክርስቶስ ዋናን ከይተፈጥረ ብዙሕ ሁሉ ብዝኾነ ወልዳ ዋህድና ኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ምስ መለኮቱ ማዕራማ ዝኾነ ኩሉ ብኡ ዝተፈጠረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳሳይ መዓልቲ ካብ ሞታት ተፈሊተሰ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፍርድ ብኽብሪ ክመጽእ እዩ ንመንግሥቱ እውን መወዳእታ የብሉን ጎይታን ማሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖ ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ዘላለም ዓለም ዝመጽእ ህይወት ተስፋ ንገብር ወነአምን ባቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት ወነአምን ባቲ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ወለዓለመ ዓለም ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊትን ብተዳለወ መርኮት ሓው ከይነድድ ኣብ ልቡ ቂምን በቐልን ኣብ ሕልኑ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢአት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብኡ ብምቕባልኩም ሓላፍነት የብለይ ንሓጢአትኩም ኣብ ገርዛእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢአትኩም ንጹህ እየ ነዚ ናይ ካህን ቃል ዘስተሓቐረ ወይ ዝሰሓቐ ዝተዛረበ ወይ ካብ ብኽፋት ውሽጢ ቤተ ክርስቲያን ዝቆመ እንተሎ ንጎይታናን መድሓኒናን ኢየሱስ ክርስቶስ ከም ዝቆጥዖ ኣብ ልዕሊኡ ከም ዘሻዕለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢአት እውን ካብ እግዚኣብሔር ገሃነመ እሳት ክቕበል እዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉዕ ኢልናን ቅንቅንኣትን ስጋዊ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እዩ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ فسك
ዘለዓለም ዓብዪ እግዚኣብሔር ንሰብ ዘይጥፋእ ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምፃእያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኩላ ምድር መላእኻ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግንኻ በሰማያት ወሰላም በምድር ስምረቱ ለሰይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕስም ምግባርን ሞት ካብ ተምፅእ ምዝካረ ከውን አንጽሃና ንኩልናዊን ብመንፈሳዊ ምስዓም ንሓደ ሕድና ክንሰዓም ድልዋት ግበረና ጸለዮ በእንተ ሰላም ፍጽምት ወፍቅር ታምሆ በበይናቲክሙ በአምሃ ቅድሳት ክርስቶስ ونتمتع انبال كنان امهبتك قدست انت ሰማያዊት ብዘይ ፍርዲ ካብ ስጋኻ እንደምካን ውበትካን ክንቅበል ሃበና ንሳኻ እሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም አሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረከቱን ኦ እግዚኦ አይረፍ ነፍሰ አቡነ አንጦንዮስ ምጻን ጳጳሳትና በመቀሬስና ባሽነዳ ምስኩልና ህዝበ ክርስቲያን ሁን ንሃገርና ኤርትራ በሰላምን ብረድኤትን ሓልወልና ምስለ ነፍሳታ እግብርቲ ጓይማቲከ ወልደ ሚካኤል ግርማ ጽዮን ገብረ ክርስቶስ አብርሃም ወልደ ስላሴ ወልደ ገብርኤል ወለተ ጥምቀት ኤልሳቤጥ አብርሃ ጽዮን ወለተ ማርያም አመተ ማርያም ንግሥት ማርያም ስለ ኩሎም ሰማዕታት ኤርትራ ለዓለመ ዓለም እግዚአብሔር ምስለ ኩልክሙ ምስለ መንፈስከ ላ
ለአምላክነ ርቶ ይደሎ አልባብክሙ ብነ ሀበ እግዚአብሔር አምላክነ አምላክና ረድኤትን በረኸትን እምፃእና ቅዳሴና ቅዳሴ መላእክት ከም ተቐበልካ ተቐበለልና መስዋዕትና እውን መስዋዕት ቀዳሞት ከም ዝሰመርካ ስመረልና ብሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ቃልካ ከምቲ ኣብ ሰማይ ከምኡ ኣብ ምድሪ ናዕለትናና ንሕና ንትበልዑና እምቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሰልቀል ዓለምን ብሰለስነትሎ እግዚአብሔር ብመለኮትሎ እግዚአብሔር ኣብ መንግሥትሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግሥትሎ ሰማያት ከይተረበ ገጽ ምድሩን ከይተረእየ ሓመልማላት ከይበቐሉ እግዚአብሔር ኣብ መንግሥትሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ በርሃናትን እግዚአብሔር ኣብ መንግሥትሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥትሎ ንኣዳም ብኣርኣያኡን ብኣምሳሉን ከይፈጠረውን ትእዛዙውን ከየፍረሰን እግዚአብሔር ኣብ መንግሥትሎ ስብሃት ለአብ ወወልድ ወመንፈስ ቅዱስ የዝየኒ ዘልፈኒ ወለዓለመ ዓለም በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመያ አይርፍ እግዚእ ነፍሶ በሰላም ወይሲም ለነ ይንቲሁ ኖላዌር ዋቃብየ ዲበ መንበሩ
ብፁዓን ጳጳሳቲና አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምንቱ ኩሎም በሃይማኖት ጸኒዖም ዝዓረፉ ቅዱሳንን ሰማዕታትን ምንት አርባዕተ ወንጌላውያን ማቴዎስን፣ ማርቆስን፣ ሉቃስን፣ ዮሐንስን ምንት ማርያም ወላዲተ አምላክ፣ ምንት ስምዖን ጴጥሮስን፣ እንድርያስን፣ ያዕቆብን፣ ዮሐንስን፣ ፊልጶስን፣ ባርትሊሞስን፣ ቶማስን፣ ማትያስን፣ ታዲዮስን፣ ናትናኤልን ምንት ወዲ ፍልዮስ ያዕቆብን፣ ማትያስን ምንት 12 ሐዋርያትን ምንት ሃዊ ጎይታና ያዕቆብ ናይ ሐዋርያ ኢየሩሳሌም ኤጲስቆጶስን ምንት ጳውሎስን፣ ቲሞቴዎስን ምንት ሲሎስን፣ ባርናባስን ምንት ቲቶን፣ ፊሊሞንን፣ ቀሊምንጦስን 72 ኣርዳእትን ምንት 500 ብፁዓትን من 308 ቁንዓት እምነት ሊቃውንቲ ናይ ኩሎም ጸሎት ብጽሓና ንኣናውን ምሳቶም ጽሓና ልልኩሉ ንዝኾነት ናይ ሐዋርያ ቤተክርስቲያን ዘክር በሰላምን ብክርስቶስ ተገብሮ ክቡር ደምን ብሓቂ እቲ ንገር መገዲ ወንጌል ዝቆንዑ ኩሎም ሊቃነ ጳጳሳትን ኤጲስቆጶስን ቀሳውስትን ዲያቆናትን ዘክር ተዘከር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ለአረትዑ ፍኖተ ቃል ዘበአማን ስሉስ ቅዱስ አብ ወልድ መንፈስ ቅዱስ ፍቅራት ክርስቲያን ዝኾነ ህዝብኻ በሪኸ ሰማያውያን ምድራውያን እምባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምኽረትን ብሃይማኖትን ከም ዝረኸቦ ገብረልና እምነት ቅዱስ ስላሴ ኻውን ክሳዕ መወዳእሳ እስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮሞ ፈወሶም መገሻን ዝኸዱ ኣቦታትና ኣዴታትና ኣሕዋትና ንሓትና ብቕን መገዲ ምርሓዮም ብሰላምን ብጥዕናን እናቦትኦም ንምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት ኣፍረ ምድሩ እምባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃር ወኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ሓትናን ዓርፍ ኦ ጎይታ ነብሳት ኣግርቲ ጓይማትከ ወልደ ሚካኤል ግርማ ጽዮን ገብረ ክርስቶስ አብርሃም ወልደ ስላሴ ወልደ ገብርኤል ወለተ ጥምቀት ኤልሳቤጥ አብርሃ ጽዮን ወለተ ማርያም ኣመተ ማርያም ንግስቲ ማርያም ኣዕረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ ብመጋረጃ ብመጻሕፍትን ባባት ብኣቕሑ ቤተ መቕደስ ንዝሓሉ ይባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለው ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምጽዋት ዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጎስ ብፅኑ ማእሰርቲ ተኣስሩን ኣብ ስደትን ኣብ ምኮኑ ዘለውን ብመሪ መግዛእትን ተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻ ምዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎምን ኣዕብዮምን ማሮም እግዚኦ ተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን
ሰማይ ይስማ ምድሩን ጽንት በል መሰረታት አንዱን ይደንግጹ ሩተንስ በፈቃድ አብኡ ወረደ አማርያም ተአንገደ ብንጹህ ድንግልና እግዚአብሔር ተወልደ ወስተ ጽባህነ አብደን በእንስሳ ተነብረ ገጽ በረኸት ንግስነቱ ተቀበለ ከባት ባታዲዩ መግብና ደለ ከም ሕፃናት በኸየ ብጋት ተመላለሰ ከም ሰብ ተራእየ በብንእሽቲ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ንነጽር ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ بحيل ملكوتون جزعت ظلمت سعره أوس እግዚአብሔር በሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ብዙእ ትሕትናኡ ተዘከረና እግዚኦ በውስተ መንግሥትከ ተዘከረ እግዚኦ በውስተ መንግሥትከ ከመ ተዘከርኮ ለፈያታዊ ዘየማን እንዘሃሎከ ዲበ ዕፀ መስቀል ቅዱስ እትንሰብ ዝፈጠረ ንኣዳም ካብ ዓሩት ሓጢኣት ምእንትናፃኸ ውፅእ ኣእዳውን መከራ መስቀል ዘርግሐ እደዊክሙ ቀሳውስት እንተባቲ አመ ያገብዎ ነሳብስተ በእደዊሁ ቅዱሳት ወብፁዕ
ጠመተ አመስገነ ባሪኹ ቆረሰሙ ነቶምናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ህብስቲ እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንክብልዑ በሎ ነቶምናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢለሃቦ አሜን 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 ወነዛመን ንስየባከ እግዚእነ ወአምላክነ ዝንቶ ውእቱ በአማን አይሁድ ሓዝዎ ነቲ ሰራዊት መላእኽቲ ብምፍራሕን ብምርዓድን ዝቖምሉ ንዑ ኣብ መጋባእ ያቖምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ኮኑ ብኹናት ወግእዎ ነቲ ንእስራኤል ንሰብ ዓይኒ ካብ ሓደ እምኒ ማያን ትዕዘሰዮም ንጽምኡ ሓመትን ከርበን ተሓወሰ ሰይዎ ዘይመውት ሞተ ንሞት ክስዕሮ ሞተ ከምቲ በቓል ኪዳን ነቦታትና ዘተስፈዎም ንምዉታት ከተንስኦም ሞተ ንዜኖ ሞተከ እግዚኦ ወትንሣኤከ ቅድስተ ናምን ዕርገተከ ወዳግመ ምጽአትከ ንሴብሐከ ወነዛምነከ ንስእለከ ወናስተበኩ እግዚእነ ወአምላክነ ዕንፀይቲ መስቀል አውረድዎ ብወፍታ ገነዝዎ ኣብ ሓድሽ መቃብሩን ቀበርዎ ኣብ ሳልሰይቲ መዓልቲ ካብ ምውታት ተፈሊተንሰ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ፅራጽዮን ከዓ ተራእዮም ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከም ሓልሓልቲ ሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ህብስቲ እዝን ናብዚ ጽዋዕ እዝን ከምኣቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ ምሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ተዛረብካ በኩሉ ልብን
እናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወየሎ ለትውልደ ትውልድ ለዓለመ ዓለም ንኩሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምንፅሐን ክኾኖም ሓደ ገርካ ሃቦም ሃበ ይበርእ በዘዚኣከ መንፈስ በዝንቱ ፐርሰፎራ ከመ ብከንየው ለኩሉ ዓለም ዘለኩሉ ቡሩክ ስሙ ለእግዚአብሔር በስመ እግዚአብሔር ይትባረክ ወይትባረክ ስብሐቲሁ ስመ ስብሐቲሁ ለይኩን ለይኩን ቡሩከ ለይኩን ፈንኦ መንፈስ ቅዱስ ላዕሌን መንፈስ ቅዱስ ላዕሌን ለጸሎት
ዘለከሙ በመንፈስከ ብሔራ ለጥበብ ዋይቴ ማሄደራ አይተ ደወላ ወባይተ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪኣ ኸበእዩ ወሰና ኸበእዩ ኣሰር መገዳ በይተረኽበ ባሕሪ ተሳጊሩ ብቐይሕ ወርቂ ምንተሻየጠ ልዕሊ ደመና ደይቡ ዘውረዳ ኸመን እዩ ምዋቲ ሰብ ኣይፈልጣን እዩ ኣብ ባህሪ ሰብ እውን የለን ካብ ኩሉ ሰብ ተረስዐ ካብ ኩሉ ዓዋፍ ሰማይ እውን ተሓብአት ንዓዞ ጥረዩ ምስ እግዚኣብሔር ተዓራረኹ ንዓፀሎ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምም ምስ ብርሃን ተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን እናታ እዩ ፅንዓትን ኣእምሮን እናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርሲ መንግስተ ሰማያት ወርሱ ንዘፍቅርዋ ተፍቅር ንዘሕልውዋ ትሕሉ ንዓዝረሊ ከዓ መጎስ ይረኽቡ ብሓቂ ብመገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምንቲ ክትቦምን ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገገዳ ኣቕንዐ ንሱ ንያዕቆብ ፈታዊ እዩ ንእስራኤል ቅዱስን ሃቦም ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ዓኑዳ ከዓ ቆመት ስብሕቲ ሓረደት ናይ ገዛእ ርእሳ ወይኒ ብገንኣ ዘለለት መኣዳ እውን ኣሰናድአት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስታ ይብልዑ ወይነ እውን ስተዩ ድንቁርና ሓዲግኩም ብሂወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጋኡ ተበጀወናን ብምፍሳድ ደሙ ተሸየጠናን ንዘለዓለም ዓለም ንመንግስቱ ዝሓረየናን መድሃኒና እዩ ሓረየ ለመንግስቱ ለዓለመ ጸለዩ አቡነ ዘበሰማያት ይትቀደስ ስምከ ትምጻእነ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ህድግ ለነ አበሳነ ወጌጋየነ ከመ ኢታብአነ ውስተ አድኅነነ እምኩሎ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም
ምሕረት አምላክነ መበዛነ በከመ ምሕረትከ አምላክነ ዋኮ በከመ አበሳነ ምሕረትከ አምላክነ ዋኮ በከመ ሰራዊተ መላእክቲሁ ለመድኃኔ ዓለም ይቃወሙ ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋዎ ወደሞ ለመድኃኔ ዓለም ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ እለትቀውሟት ርእሰክሙ ونطبعه بعيداء كما نتفسح بطو بقي عمصان بوكن حقوس فإنتنا نرأيه بداونا ونطبحيه شقاو مزهب السزي حدا يكون دمون عبد الصبوع زي فساسي ملا نذهب السزي قبل كله كبانا نحدقا بزيد من منفسن سقاط راح كم تقبل يمسلون تصبوا عزيون كسد خلو حنا حدقا كبانا بزي سقان منفسن دنت راح كم زست يمسلو انت ايدا سقان دمن منفسن حدا يوم ملكوتو مسبنتو حدا خمس خنا نزل عالم عالم سجدو ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ብርዛቑ እዚኣን ቤተ ክርስቲያን ኢካ ህንፃየ ናይ ሰላም ደገታት ከጥፍእዋን ከናውፅዋና ይኽእሉን እዮም መፍትሕ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ሰማይ ተኣስረ ክኸውን እዮም ንዝፈታሕካ ድማ ኣብ ሰማይ ተፈትሐ ክኸውን ይበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስማም بقال منفس قدس تفتحنا تعزوات يكونوا حتى برلنيام زغون كواي بقال باريخاون بفتاتن بزي فتاتن تبدل اوغيسان زما قلقل تغابتاتين ديتاتين حواتين حاتين أصنع حل ومن تم حسن منكم وقاحت ياتنيام برلنيام زغون كون عين تحت باريخا فتحني باب سلس قدس اب ولد منفس قدس تفتحنا تعزوات يكونوا حتى برلنيام بزغون كو باي بقال باريخاون تفتح يكونوا امحري بعد زمحرات مفكر سب زغون كاجابير امدخنا عالم حتى يترقنا يسوتنا نسن
بارت كان نسحهم تقبلنا يزل عالم يوتوران كون أبرح لهم أقويتا كل حاتياتهم نحدق لهم نسخال وامب قرصة بيغم وإجابير أملغنا بعد بزم حريات معت كاز رحاق محرات كاز بزحو صادقنا عين باري حاتياتا يسري لي نقول لهم سبتنا نسم بارت كون كبر لن كمبر قمنا دحمنا وقويتا بأن الزاربون بأن سرحون بأن حسبون كلنا عخان تبدلنا كحدا قلنا سريلنا نحسيلنا يقرب لنا إجابير أملغنا نسخال وامب قرصة بيغم وقويتا تفتحنا الناس أزوز أنا انقبرنا نقول زخان فتحيهم حتياتنا نزخون كنا أين أقل قال خان فتحني وقويتا أعرف نفس أبن أنطونيوس نبزعهم بأباساتنا بمكارسنا باشنودان ذكرهم وأملقنا نبزع عمتات النوح زمنات بصدقكم بسلام حل ولنا وقويتا نقول لهم راحة سبستان بصدقكم بسلام حل وم وقويتا نليك أنا بأباساتن إبسكباساتن أساوسن دياقوناتن أنا قنسيسن أنببتن مزمران دنا قلن من كوساتن رداء طوارن نزيب لن تبتاماتن سبتنا نسن أرقوتن نساناتن أبزا قدس بتكريسيان كاو قيمم نزلوه زغان كلهم ذكر بمنات كرساساتنا عيام وقويتا بقنا حيمانة صنيعهم نزمتوا بطاتنا نديتاتنا نحواتنا نحطنا نذكرهم نفسهم مس أبراهام نشاك يعقوبنا نبر وقويتا نفساتا أكبرتك أيماتك ولد ميكائيل قرماتيان قبر كريستوس أبراهام ولد سلاسي ولد جبريل ولد تنقات إلسابيت أبراهاسيان ولد مريم أمة مريم نقست مريم نفسهم مس أبراهام نساك يعقوبنا نبرنا أناون كاب كل بدل مرجم من كاب حدة كاب حسيقة من محل موجازنا دحنا بخدة برقصة مسكحة لوت حيمانة من مسعر ماويان كام مسنبارا دحنا وقويتا طبابن حيلن لبن مسوعلن أيمران هبنا كل ساعة كاب زفاتاتنا كل قبل سيطان كاب حجي كساعة نزل عالم فسمنا كمن قبرنا قويتا في أركان دليت كان كل ساعة كم بسمها بالناس سمنا ونسكلهم كل ساعة نسمعتاتنا من كسسمها أما صحفي وصحف لنا بقويتنا إيس كرسس مسؤنس منفس قدسن مسقانا سلطان بوز الله كالم من كل ساعة نزل عالم عالم إزلي جئزنا بإزلي قلم بستغيره جزي بزحلفه سقا بزودقه دم بزنتبه بعين محرت كانت سرني نتصر Marana
መሃረነ ክርስቶስ እግዚኦ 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 መሃረነ ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓን ዘሎ ዝውሃ ተመልከ ከም ዕብየት ረብሓትካ ይቕረበለሎም ከም ብዝምሕረትካ እምብረሎም ደምሰሎም ካብ ኩሉ ክሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕረልካን ነፍሰም በጃኹኑ ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጎስን ብምሕረቱን ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ኣለ ተንስኡ ለጸሎት ተሳለኒ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉን ህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ዳሓረይ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ተወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣኣምን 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 መለኮቱ ካብ ትስእቱ ከብቲ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉን ህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግባእ እዩ ምስለ ዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር ኣምላኸይ ባዘብለካ መስዋዕትካ ወድኻ እንሆ ሓደ ወድኻ ምእንታይ ሞይቱ እዩ እሞ በዚ ኩሉ ሓጢኣተያ ናሕስየለይ እንሆ ኣርቃብ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ጠርዓሎ ዝዛረብ ደም ናይ ባርያኻ ሓጢኣት ዘስተስርዩን ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ቐስምረካ ኩናትን ሽንካርን ተቐቢሉ እዩ ምስ ድሓንኩውን ሰይጣን ውሽጢ ድያትዩ ብመንቱ ወጊን እዩ እሞ ጎይታ ንዓከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ዝድፈርሲ ስሳምሕን ኦ ጎይታ ንስኻ ንጉሰይን ኣምላኸይን መድሓኒኻ ንዓይ ነዋርያኻ ቁስሊ ነፍሰይን ስጋይን አንቅጸለይ
ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባአና ኣይኮንኩን ኣነ ወጣየ ኣብ ቅድሚኻ እውን ክፉእ ስራሕ ሰሪሐ እዮ እሞ ባርያኻ ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ኣብ ምፍራስ ኣርሲዐ እየ ገለ ሰናይ ግብሪ የብለይን እንተኾነ ግን ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳሰይቲ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገብን ካብ ኩሉ ርክሰትን ከተንጽሃኒ ልምንካን ንምሕፀነካን ኣለኹ ማረኒ ዳ ይቕረበለለይ ኦ ህይወት ዓለም ብኡ ስሬት ሓጢኣተይ ድሕነት ነፍሰይናኒ ድግን ድንግል ዝኾነት ወላዲትካ ናይ ዮሃንስ ምግልማን ጸሎት ኩሎም ቅዱሳን መላእክትን ኩሎም ሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ እምነት አበው ዘአስከቱ ቴዎድሮስ ምዕራፍ 112 ክፍሊ 6 ናይ እስክንድርያ ሊቀ ጳጳሳት አቦና አቦ አክሮስቶዶሎስ ካብ ዝፀሓፈ መጽሓፍ ተዋህዶ ካብ መበል 13 ክፍሊ ዳግም ካብ 3 አካል በቲ ሓደ አካል ናብ ኣብ ቃል ብዝኾነ በቲ ፍቁር ወዱ ንኣምንን ንእመንን ንሱ ቃል ስጋ ከም ዝኾነ ኣባናውን ከም ዝሓደረን ቃል ኣገልጋሊኦም ሪኦም ኣቕሚቆም ካብ ዝተረድኡ ቅድሜና ካብ ዝነበሩ ሃዋርያት ከም ዝተምሃርናዮ ብዘይ ምፍልላይ ብዘይ ምትሕዋስ ብዘይ ምድብላቕ ሓደ ህላዌ ሓደ ኣካል ምዃንን ንስጋ ምስኡ ብተዋህዶ ሓደ ዝገበሮ እዚ ቃል እዚ ከዓ ብግብሪ መንፈስ ቅዱስ እተዛረብን ለባውን ነፍሲ ዘላቶ ስጋ ካብ እግዝእትነ ቃስ ኩሉ ሳቅ ቅድስትን ድንግልን ማርያም ብዝኾነት ሰብ ኮነ። እዚ ብህላዌ ብዝድህሰስ ብዝርአ ብስጋ ብሕማም ዝመስለና እዩ። እቲ ዘይርአ ዝነበረ ሎሚ ብስጋ ተራእዩ። እዚ ድማ ፍጹማን ንዝኾኑ ንመለኮትን ሰብነትን ከምቲ ዝግባእ ካብ ክልቲኡ ህላዌ ሓደ ዝኾነ ቀዳማዊ ቃል ወልዲ እዩ። ብዘይ ምፍልላይ ብተዋህዶ ብዘይ ምክፍፋል ብተዋህዶ ሓደ ኣካል ኮይኑ ኣብ ማሕፀን ድንግል ሓዲሩ ምስ ተዋህደ ብድሕሪ ተዋህዶ ክልተ ኣካል ክልተ ህላዌ ምዃኑ ኣይንፈልጦን ኢና። ናይ ክልተ ህላዌ ድማ ኣይንኸፍሎን ኢና። ብድሕሪ እቲ ዘይምርመርን ዘይግበርን ተዋህዶ ክልተ ህላዌ ወይ ክልተ ኣካል ዝብል እንተሎ ንሕና ምስ መናፍቃን ኢና እንቆፅሮ። ንሕና ግና ብዳሕራይ ዘመን ካብ ቅድስት ድንግል ማርያም ሰብ ኮነ ሓደ እዩ ሰብ ዝኾነ ሓደ እዩ ምስ ኣብ ማዕረ ዝኾነ ወልዲ ቃል ሓደ ህላዌ ሓደ ፍቓድ ሓደ ግብሪ ብምዃን ሰብ ኮነ ኢና እንብል። ንሱ ንባዕሉ ብርሃን እዩ ካብ ህላዌ ኣቦኡ ከዓ ኣይፍለይን እዩ። ኣብ ኣርያም ሰማያውን ልዑላውን መለከታዊ ኩሉ ሳዕ ዝመስሎውን ዘመስግኖውን እዩ። ከምኡ ድማ ኣብ ምድሪ ሰብ ኮነ ኣብ ማሕፀን ኣዲኡ ዘሎ ንሱ እዩ። ካብቲ ድንግል ስጋኣን ደማን ከዓ ስጋ ሰብን ነብስን ወሲዱ ተዋህደ በጭረቕቲ ተጠቕለለ ኣብ መብልዕ ማል ደቀሰ። እቲ ዘይርአ ሎሚ ተራእየ እቲ ዘይምርመር ቀዳማዊ ንሱ ብኢድ ዝተፈጥሩ ምድራውያን ተዳህሰሰ። ፈጣሪ ካብ ህላዌ ብዝኾነ ብሓቂ ድንግል ማርያም ሰብ ኮነ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን።
ማእከለ ዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ ወመንክር ኪኑ ሞያነ ዓለማቱ ብዙ ትግሳሉ ቅድመ ፈጣሪ በኩሉ ሰዓት ምለንሳ ክያነ ይንሳይነ ሞት ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም በሞተ ማኅፀነ ለክርስቶስ በሥጋሁ ወደሙ አግርር ጸራ ታይተ እገሪሃ እቀም ንግሳ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ መሐረነ ክርስቶስ ሰአሊ ለነ ማርያም ወልድኪ ሳይሎ ይክፈለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ቅዱስ ስሉስ ሀበኒ ከመ ለሕይወት ዘንተ ሥጋ ወደመ እንበለ ኩነኔ ሀበኒ ግበር ፍሬ ዘያሰምረከ ከመ አስተሪ በስብሐቲከ ወወልድከ እንዘ እገብር ዘዚአከ ፈቃደ በተአምር ኖጽዋ
ፈቃድ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ዘወዓለ እስመ ኃያል አንተ እኩት ወስቡሕ ወለከ ስብሐት እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ እስመ ኃያል አንተ ወለከ ባለ ዓለም እስመ ኃያል አንተ ወለከ ስብሐት እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ እስመ ኃያል አንተ እኩት ወስቡሕ ወለከ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ ቅዱስ ቅዱስ ስሉስ ዘኢይትናገር ሀበኒ ዘለሕይወት ዘንተ ሥጋ ወደም ዘንበለ ኩለኒ ሀበኒ በማስተሪ በስብሐቲከ ወእውነከ ዘረብ ዘዚአከ ፈቃደ ወነታምዑ እጽዋት
መንግሥትከ ይትቀደስ እግዚኦ ውስተ መቃብር እስመ ኃያል ኤጎተ ወስቡሕ ለከ ስብሐት ለዓለመ እስመ ኃያል አንተ ኩት ስቡሕ ወለከ ስብሐት ለዓለመ እስመ ኃያል አንተ ኤጎተ ወስቡሕ ለከ ስብሐት ለዓለመ እስመ ኃያል አንተ ኤጎተ ወስቡሕ ወለከ ስብሐት ለዓለመ እስመ ኃያል አንተ ኤጎተ ወስቡሕ ወለከ ለዓለመ እስመ ኃያል አንተ ኤጎተ ወስቡሕ ለከ ስብሐት ለዓለመ ኃያል ኤጎተ ወስቡሕ ለከ ስብሐት ለዓለመ ኃያል ኤጎተ ወስቡሕ ለከ እስመ ኃያል አንተ ኤጎተ ወስቡሕ ለከ እስመ ኃያል ኤጎተ ወስቡሕ ወለከ እስመ ኃያል ኤጎተ ወስቡሕ ለከ እስመ ኃያል አንተ ኤጎተ ወስቡሕ ወለከ ለዓለመ እስመ ኃያል አንተ ኤጎተ ወስቡሕ ወለከ ስብሐት ለዓለመ እስመ ኃያል አንተ ኤጎተ ወስቡሕ ወለከ ስብሐት ለዓለመ እስመ ኃያል አንተ ኤጎተ ወስቡሕ ወለከ ለዓለመ ኃያል አንተ ኤጎተ ወስቡሕ ወለከ ስብሐት ለዓለመ ቅዱስ ቅዱስ ስሉስ ኢለን አበን ምልዛየ ለሕይወት ዘንተ ሥጋ ወደም አመን ዘሰበ
በስብሐቲከ ይትቀደስ እግዚኦ ስመከ በላዕሌከ እጎቴ ወስቡሕ ስብሐት ለዓለመ ዓለም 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 እጎቴ ወስቡሕ ለዓለመ ዓለም እጎቴ ወስቡሕ ስብሐት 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 ለዓለመ ዓለም እጎቴ ወስቡሕ ስብሐት
ዓለም እጎት ወስቦ ስብሐት ለዓለም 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 ዓለም ቅዱስ ቅዱስ ጽዮን ዘይረግ ሀበኒ ዘንተ ሥጋ ወለነ ዘመለ ሀበኒ ዘአስተምድረገ ማስተሪ በስብሐቲከ በዘስያከ ፈቃር ወናምኦ እተዋላይም ወይዘው መንግሥትከ ይትቀደስ እግዚኦ ውስተ መከመናሌነ እስመ ኃያል እጎት ወስቦ ስብሐት ለዓለም ዓለም እስመ ኃያል እጎት ወስቦ ስብሐት ለዓለም ዓለም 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 እጎት ወስቦ ስብሐት ለዓለም ዓለም
እጎት ወስቡሕ ስብሐት ለዓለመ ዓለም በስብሐቲከ ወእውነከ በዘስያቀ ፈቃድህ ወነጣምኦ ዘዋዕላልነ ወይዘውር መንግሥትከ ይትቀደስ እግዚኦ ውስተ መላልነ እጎት ወስቡሕ ስብሐት ለዓለመ ዓለም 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 እጎት ወስቡሕ
ስብሐት ለዓለመ ዓለም እጎት ወስቡህ መንግሥትከ ይትቀደስ እግዚኦ ስምከ መናልየነ እስመ እጎት ወስቡህ ስብሐት ለዓለመ ዓለም እግዚአብሔር በቅዱሳኑ ሰብሑ በጽና ኃይሉ ሰብሑ በኪሎቱ ሰብሑ በከመ ብዛበዩ ሰብሑ በቃለ ቀርን ሰብሑ በመዝሙሩ መሰንቆ ሰብሑ በከበሮ በትፍሲ ሰብሑ በአውታሮ በእንዚራ ሰብሑ በጸናጽል ዘሰናይ ቃሉ ሰብሑ በጸናጽል ወበይባብየ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንእትመሃፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም አቡነ ዘበሰማያት ኢታባነ እግዚኦ ውስተ መንሱ ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ እባርኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታባ
ወናእኩ ቶ የደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስም የመስግን ንዘለዓለም ዓለም አቡነ ዘበሰማያት ኢታባነ እግዚኦ ውስተ ከም በሃደሽ ኩሉን ዝሕዝ እግዚአብሔር አበ ጎይታናን መድሓናን ኢየሱስ ክርስቶስ ንልምናሎና ልማኖና ኣይነዓቐን ኣይተቆጣዓናን ምሕረት እውን ካባና ኣየርሓቐን እሞ እስመ መሃሪ ውእቱ እግዚአብሔር አምላክ ጸልዩ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ንኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ ንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርካና ሽዒኻ መሓር እትበሃል ንጻድቃን ስብ ምግባሮም ኢኻ እትምሕሮም ከም ጽድቆም እውን እትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፊ ይምጻእና ናባ ሃብየ ከንጸርህ ሃብየከ ንኣወዩ ሃብየ እትመሃለል ለዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ምሳኻ ዘንብር ግበረልና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ እሞ ቅዱስ ኣምላኽና ነዚ ቃል ተስፋ ዝሰሚዕና ንሕና ድማ ኩልና ኣብ ንስኻ ኣብ ቁርባን ክንነብር ንስኻ ርድኣና እታ መዓልቲ ምድሓን እውን ሕጂ ኢኻ ኢልካ ንኣኻ እሞ እቶም ናብ ስጋኻን ደምካን ዘይቀረብና ዘለና ብጀካኡ ህይወትን ዘለዓለማውነትን ከም ዘየለ ፈሊጥና ኣምላኽና ሞት ከየርከበህና ብሞት ከይፀዋዕኻና ከለኻ ዝኣዘዝካና ክንገብር ዝበልካና ክንፍፅም ኣምላኽና ንስኻ ሓግዘና እቲ የርክበሉ እየ እንዳበልና ዘዘናግዓና ዲያብሎስ እንድሕሪ ዝመልሰና ዘሎ
ትሕቲ መዓሙቕ የእትወልና ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና ነብሳታ ኣግብርቲከ ዋይማቲከ ወልደ ሚካኤል ግርማ ጽዮን ገብረ ክርስቶስ ኣብርሃም ወልደ ስላሴ ወልደ ገብርኤል ወለተ ጥምቀት ኤልሳቤጥ አብርሃ ጽዮን ወለተ ማርያም ኣመተ ማርያም ንግስቲ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናን ኩሎም ድማ ምፅንናዕ ኸባኻ ይሞስኻ ጸናንዓልና ካብ ዳግማይ ሞትን ሓዘንን ብኽያትን ሰውረልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣሎና። ስምካ ይቀደስ መንግሥትኻ ትምጻእ ፈቓድካ ኾንካ ኣብ ሰማይ ከምኡ ድማ ኣብ ምድሪ ይኹን እንጀራና ሎሚ ሃበና ንሕና ንዝበደሉና በደሎም ከምዛ በደልና በሳና ሕደገልና ካብ ኩሉ ኹፋ ድሕነና እምበር ናብ ፈተና ኣይተን መንግሥትን ኃይልን ክብርን ንዘላለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ሕሊናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጸባኦት ጌታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብረት ረኸርስኽውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበል ኃጢአትና አውሰሪያልና ናፈቀሩ ልኽል ኢየሱስ ክርስቶስ ምንታና ምሕረት ለምነልና።
things. No. Get down. Yeah, it's not. በስመ አብ ወወልድ ወመንፈስ ቅዱስ ምስጋና ይኩኖ መድኃኔ ክርስቶስ በስመ ቅዱስ ሥጋ በንጹሕ ሕሊና አዙሪያ መቅደስ ንከባሎና ልደት የለንም ጥምቀት የለንም ጥምቀት የለንም
خامو يلبسكا Hello. Hello. በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ድሓን ሓዲርኩም ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንምህልላ ንቅዳሴ ንቅዱስ ቁርባን ንንስሓ ንቅዱስ ኣምልኾ ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ፀሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን ይዋርሶም ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና መዘምራና ዓበይትና እሽቱ ዝማሬ መላእኽቲ የስማዓልና እቶም ዝሰማዕና እውን ዝማሬ መላእኽቲ የስማዓልና ሓራይ ኣብ ማእኸልና ክቡር ጋሻና ሃውና ዲያቆን ዕቑበ ኣብ ማእኸልና ኣለዉ ንሎሚ ቃል እግዚኣብሔር ዘካፈሉና ንሶም ሃውና ዲያቆን ዕቑበ እዮም ዲያቆን ዕቑበ ማለት እሶምን በዓልቲ ቤቶም ቤተልሔምን ኣብዚ ናይ ደቅና ዝግበር ናይ መንእሰያት ኣብዚ ዘሎ ዓለም ተወዳደርቲ ኮይኖም ክወፁ ኣብ መንፈሳዊ ህይወቶም ነቲ ናይ ቤተ ክርስቲያን መሰረተ እምነት ሒዞም ክዓብዩን ክዕብዩን ምእንቲ ካብቶም ብዙሕ ፃዕሪታት ዘካይዱ ዘለዉ ኣገልገልቲ ቤተ ክርስቲያን እዮም ንኣብነት ኣብ ዝሓለፈ ሰነ ኣብ ዝነበረ ኣብ ቨርጂንያ ዝነበረ ናይ ደቅና ናይ ሪትሪት ኣገልግሎት ናይ 3-4 መዓልቲ ምስ ሰዴና መምህር ሳራ ምስ ካልኦት ኣቦታትን ዲያቆናትን ኮይኖም ንደቅና ዘገልገሉ ከምኡውን ኣብቲ ዝነበረ ዓመታዊ ኮንፈረንስን ንግደትናን ምስ በዓልቲ ቤቶም ኣብቲ ናይ መንእሰያት ሰፊሕ ዝኾነ ኣገልግሎት ክህቡ ቀኒዮም ቶም ዝተሳተፍኩም ርኢኹሞም ትኾኑ እንደዘይረኣናዮም ከዓ ደቅና ሎሚ እንታይ ተማሂርኩም ሎሚ መን ምሂርኩም መን ኣገልጊልኩም ኢልና እንተሓቲትናዮም ኣብ ገዛውን ነጊሮምና ክኾኑ ክእል እዮም እንደዘይሓቲትናዮም ከዓ ሕጂ ከዓ ክነግሩናዮም ስለዚ ኣውደ ምህረት ንሓውና ዲያቆን ዕቑበ ከወፍየ ንሓውና ዲያቆን ዕቑበ ንዓና ንበረኸት ዝኸውን ህያው ቃሉ ኣብ ኣንደበቱ ከንብር ንኩላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጥእ ልቢ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና ሰላም ህዝቢ እግዚኣብሔር ከመይ ሓቲርኩም ከመይ ኣለኹ
بسلام على ربنا عزمية كريستيان كابزين متنوي حبان تخونا قناتنا مجمّر يا وانقا حتم قدامو تابزين متنوي هنا لزخنا اجزابيه القعرة ربنا كدنوة تتعرفنا نيرنا حجون فقد الله خيرو بتقدر تعنا حليو سلام ربنا كل مسويهم المسكزينا من انتي كنكيت عن حساب كابتنا يلومي تنب ونجيل كوس دمو تي ونجيل لوكاس معرف عسر تخلته كافقلي عسر تخلته كافقلي عسر سلسلة صار أسران شدوش تاني نيرو تاتدلي أن حساب جنا فقلي عسر شو منتزلها كم زد ما ملا كم زد أخجبر إلو بزعبة هاتام كم حبرهم يبو كعصر شو بيشتغل جمرة هذا هاتام سبعي جروه قدوانو بلبوخا إخلي كبر لسفرة يبلي أنت أخجبري لو حسبه كم زد ما ملا كم زد أخجبر ما أكني أفريسه أكفيه أكثر هاي أبوها كل إخلين هاتي كأك إيه لنفسي ونفسي نوزع عمتها ذاكر بزح زتدل بهاتي أن لكمو أعرفي بالأستيد حقوسي كلا نعمله بزعبا إتي زقدو المدراتو بزح يحسب كم زنبري أبتزلنا لتحرة السب بحرشة نبر بحرة السب سلا زنبري ويتا بزعبا حرشة أبنت غيرو مثلا يوم نابا شلون نقل عبز زلنا بزيادة بحرشة نبرنينا بستفل عليه سراح استفل عليه مويا استفل عليه النقدي النوافر سبات كنكوني سزي لومي بويتان عين نعهمن تبحرشة الوزلو بيت مويانا بيت سراحنا بيت تكالنا بيت بيزنسنا غيرو كم ززاربنا غيرنا كنحسب سناي كويس معني نام هيوتنا من تنمتو ስለዚህ ካብዚ ንሪኦ እታ ተሓሳስባ ናይ ዝሃብታም ሰብኣይ ኣብዛ ምድሪ እዚኣ ክነብር ከም ዝኾነ ወይ እውን ንነዊሕ እዋን ይሓስብ ከም ዘለዎ እቲ ሃብቱን እቲ ዝቐደወሉ ንብረቱን ድማ ቦታ ናይ እግዚኣብሔር ሒዙ ንናይ እግዚኣብሔር ቦታ ኣውፅኡ ንዕኡ ክዕሽዎ ከሎ ኢና ንርኢ ማለት እዩ ነገራት ሰሜኑልካ ንእግዚኣብሔር ንምጓስ ንሕጓስ ሰናይ እዩ እግዚአብሔር እውን ዝፈቅዶ እዩ ማለት እዩ ግን ኣብ መንጎ ምሕጓስን ኣብ መንጎ ናይ እግዚአብሔር ቦታ ወሲዱ ነቲ ሓጎስካ ናብ ካልእ ክቕይሮ ከሎ ሓደ መስመር ኣሎ ክስገር ዘይግቦ ማለት እዩ ስለዚ ነቲ መስመር እቲ ስለ ዝሰገሮ እዩ ማለት እዩ ኣነ ንስኹምን ከም ንፈልጦ ብናቤተ ክርስቲያንና ቆፃፅራ ሓድሽ ዓመት ድሕሪ 10 መዓልቲ ክመፅእ ማለት ቅዱስ ዮሃንስ ስለዚ ሓድሽ ዓመት ኣብ ዝመፃሉ ዘሎ እዋን እቲ ሒዝናዮ ዘለና ዓመት ድማ ዝውዳእሉ እዋን እዩ ማለት እዩ ናይ ሓደ መወዳእታ ናይቲ ካልእ መጀመርታ ስለ ዝኾነ ስለዚ ኣነ ንስኹም እምበኣር ኣብዚ ሓድሽ ዝሒዝናዮ ዘለና ዓመት ዘብቅዓሉ ሓድሽ ዓመት ካልእ ድማ ኣብ ዝጅመረሉ ኣብ ናይ መሰጋገሮ ወይ ድማ ናይ መሰጋገሪ እዋን ስለ ዘለና ነዛ ሓሳብ ነዛ ዘንበብና እያ ካብ መፅሓፍ ቅዱስ ንዓ ሒዝና ሕጂ ነቲ ሰብኣይ እናሓሰብና እቲ ሰብኣይ ዝበሎ እናሓሰብና ሂወትና እናዘከርና ናይ መወዳእታ ዓመትን ናይ ሓድሽ ዓመትን ዝራኸበሉን እዋን እናዘከርና ብዛዕባ ሂወትና ንሪኢና ማለት እዩ እታ ዘንበብናያ ናይ ቤተ ክርስቲያንና እትንበብያ ኣብ ናይ ግብፃዊት ቤተ ክርስቲያን ግን ብዙሕ ግዜ ስለ ዝብል ኣይትቀየሙን ኢኹም ወንጌል ማቴዎስ 24 እዩ ዝንበብ እዚ ድማ ብዛዕባ መወዳእታ ዓለም ይዛረብ ብዛዕባ መወዳእታ ዓለም ሕጂ ኣብ ምንታይ ነተሓሓዘ እንደልየ ዘለኹ ዓለም መወዳእታ እንድሕር ኣለዋ ንዓመት ድማ መወዳእታ እንድሕር ኣለዎ
ንዓይን ንዓኹም ከዓ መወዳእታ ኣለና ማለት እዩ ኣብዚኣ እንትን ክተሓሓዛ ዘለዎ ንኩሉ ነገር መወዳእታ እንድሕር ኣለዎ ንዕድመ ናይ ደቂ ሰባት ድማ መወዳእታ ኣለዎ ማለት እዩ ስለዚ እዚ ሃብታም ሰብኣይ ንዕድሚኡ መወዳእታ ከም ዘለዎ ዝረስዕ ዝመስል ዓሻ ሰብኣይ እውን ክንብሎ ንኽእል ኢና ማለት እዩ ጎይታ እምበር ኣብዚ ንዓይን ንዓኹምን ከይንዕሹ ኣብዛ ምድሪ እዚኣ ነበርቲ ከም ዘይኮንና ክንሓልፍ ምዃንና እሞ ድማ ክንሓልፍ ከለና ከዓ ብዛዕባ ሰማያዊ ነገር ክንሓስብ እምበር ብዛዕባ ምድራዊ ነገር ጥራይ እናሓሰብና ክንነብር ኣይደልየናን እዩ ማለት እዩ ኣብዛ ምድሪ እዚኣ ንስኹም ክንነብር ከለና ብመንፅር እቲ ዝፅበየና ዘሎ ሰማያዊ ተስፋ ክንሪኦ ከለና ሓንቲ ሰከንድ ኣብ 24 ሰዓታት ዘለዎ ፍልል እዩ እንተሪእና ምናልባሽ ንክንግምቶ ይሕግዘና ማለት እዩ ሓንቲ ሰከንድ ካብ 24 ሰዓታት ወሲድካ ኣዝያ ንእሽቶ እያ ምድራዊ ናብራ ብመንፅር እቲ ዝፅበየና ሰማያዊ ህይወት ክንሪኦ ከለና ድማ ሓደ ሰከንድ ወይ ካልኢት ብመንፅር 24 ሰዓት ጌርና ንሪኦ ንኽእል እምበር ኣብቲ ወንጌል ማቴዎስ 24 እንታይ ዝብለና ስለዚ ጎይታኩም በየነይቲ ሰዓት ከም ዝመፅእ ኣይትፈልጡን ኢኹም እሞ እንታይ ኩኑ ንኽእሉ እቲ ሃብታም ሰብኣይ ነዛ ሓሳብ እዚኣ እውን ሸለል ዝበላ ወይ ዝረሳዓ ትመስል እንታይ ዝብል ነይሩ ተሓጎሲ በቃ ብልዕስተይ ንኩሉ እዋን ዝኾነኪ ምግቢ ኣለኪ ስለዚ ተሓጎሲ እዩ ነይሩ እቲ ሓሳብ ሕጂ ንእግዚኣብሔር ኣውፂኻ እትሕጎስ ሓጎስ ክህሉ ከም ዘይብሉ እዩ እምበር መፅሓፍ ቅዱስ ዝምህር ልዕሊ ኩሉ ድማ ከም ክርስቲያን ኣነ ንስኹምን ኣብ ጉዕዞ ዘለና ከም ሓደ ገያሺ ወይ ድማ ከም ሓደ ኣምባሳደር ኣብ ካልእ ሃገር ዝነብር እሞ ግዜኡ ድሩት ዝኾነ ኣብ ሓደ እዋን ግን ናብታ ዝለኣኸቶ ሃገር ዝምለስ ሰብ ወይ ኣምባሳደር ከም ዝኾንና ጌርና ንህይወትና ንሪኦ ሕማቕ ፋል ከይትብሉን እምበር ምናልባሽ ድሕሪ 100 ዓመት እዞም ኣብዚ ዘለና ኩሉ ናይ ክንህሉን ኢና ምስ እንታይ ምባለ ክንሓልፍ ኢና ኣብ ጉዕዞ ኢና ዘለና ስለዚ እዚ ጉዕዞ ክንሓስብ ይበኣል ሎሚ ቤተ ክርስቲያን በቲ ክልቲኡ ዝተነበየ ኣብ ቤተ ክርስቲያንና እዚ ነንብቦ ዘለና እቲ መቕደና ማለት እዩ ሃዋርያት ነቲ ብዙሕ ዘደንቕ ነገራት ርዮም እዚ ከፈርስ ድዩ ምምፃእካ መዓስ ክኸውን ነዚ ኩሉ ነገር እዚ መወዳእታ ኣለዎ ድዩ እሞ ድማ ምልክታት እንታይ እዩ ኢሎም ምስ ሓበርዎ ብዙሕ ነገራት እዩ ኣብኡ ሊስታ ገይሩሎም ዘሎ ምስ ግዜና እንትንከይድ ምልክታት ሂብዎ እዚ ምልክት እዚ እንተሪኢኹ ናይ መወዳእታ ዓለም ምዃኑ ኣስተውዕሉ ከምቲ ሕጂ ናይዚ ዓመት እዚኣ መወዳእታ 10 መዓልቲ ተሪፍዎሎ ንብሎ ዘለና ማለት እዩ ስለዚ እምበር ብዛዕባ ህይወትና ነበርቲ ከም ዘይኮንና ኣብ እናሓስበሉ እዋን እቲ ጥቕሙ እንታይ እዩ እናተሻቐልና እናተረበሽና ዲና ክንነብር ኣይፋሉን እኳ ደኣ ከም ክርስቲያን ነታ ክንወርሳ ዘለና ግደ ርስቲ ቅዱሳን ዝኾነት መንግስቲ ብርሃን ክንወርሳ ምእንቲ ዝተዳለና ንክንከውን ስለ ዝሕግዘና ማለት እዩ ምድላውና ክነፅፍፍ ብዛዕባ ኩሉ ግዜ ክንሓስብ ስለ ዝሕግዘና እዩ ኣብዚ እምበር ደጋጊሙ ተጠቂሱ ዘሎ ቃል ጎይታኩም በየነይቲ ሰዓት ከም ዝመፅእ ኣይትፈልጡን ኢኹም እሞ ንቑሑ እታ ንቑሑ ትብል እዚኣ ኣገዳሲ እያ ኣነ ኣብ ውትድርና ዓለም ኣይነበርኩ ውትድርና እቲ ዋርድያ ዝወፅእ ሰብ ግን ሂወት ናይቶም ኣብ ከባቢኡ ዘለዎ ወታሃደራት ኩሎም ኣብ ኢዱ ዝሓዘ እዩ ንሱ ተደቂሱ ክመፆም ዝኽእል ፀገም ብዙሕ ማለት እዩ ስለዚ እንታይ ክገብር ኣለዎ ነቂሑ እዩ ዝብሉ ወላ ኩሎም ደቂሶም ከለዉ ንሱ ክድቅስ
ኣይፍቀደሉ ሓደ ክርስቲያን በኣ ኣብዛ ዓለም ብዘጋጥሞ ነገራት ኩሉ ዘብለጭልጭ ነገራት ይኹን ሃብቲ ብዝያዳ ኣብዚ ዘመን እዚ ንዓኹም ከም ዘሸግሩን ኣለዉ ዓለማውነት እቲ ማቴርያሊዝም ንብሎ ጣዕምን ናብራን መቐረትን ናይዚ ዓለም እዚኣ እግዚአብሔር ይመስገን ብዝብላዕ ብዝስተ ኣብዚ ሃገር ብዙሕ ኣይሽገርኒ ንሱ መሊኡ ፈሲሱ ዘሸግሩና ነገራት ግን ኣሎ እናሻዕ ዝጠቅመና ሓጢአት ኣሎ ስለዚ እምበኣር ካብዚ ነገር እዚ ርሕቕና ነዚ ነገር እዚ ያዕ እናበልና ነቂሕና ናብ ጎይታ ክንጥምት ንጎይታ ቀፃሊ ብንቕሓት ክንፅበዮ ከም ዘለና እዩ ኣብቲ ናይ ሎሚ ወንጌል ዝምህረና እታ መዓልቲ እቲኣ ብድንገት ከይትመፀኩምሲ ንነብስኹም ተጠንቀቑ ስለዚ ካብዚ ዝመፅእ ኩሉ ነገር ንምምላቕን ኣብ ቅድሚ ወዲ ሰብ ደው ንምባልን ሓይሊ ምንቲ ክትረኽቡስ ኩሉ ሳዕ እንታይ እናገበርኩም እናፀልኹም ነው እታ ንቑሑ ትብል ቃል እያ ሕጂ ኣዝያ ተደጋጊማ እንሪኣ ማለት እዩ ሃዋርያ ጳውሎስ ብዛዕባ እዚ ነገር እዚ ክመቕደልና ከሎ እውን ተመሳሳሊ ነቲ ሓሳብቲ እዩ ዝያዳ ዘጉልሖ ኩሉ ኣፅዋር ኣምላኽ ለቢስና ከምቲ ሓደ ወተሃደር ካብ ሞት ክድሕን ምእንቲ ኣፅዋር ዝለብስ ብግቡእ ስዒሩ ምእንቲ ክወፅእ ዕጥቂ ዘድልዮ ስንቂ ዘድልዮ ንስኻትኩም ድማ ከም ክርስቲያን ነዚ ዓለም እዚኣ ነቲ ኣብዛ ዓለም እዚኣ ዘሎ ኩሉ ነገር ዘሸግረኩም ስዒርኩም ምእንቲ ደው ክትብሉ ኣጥዋር ኣምላኽ ለበሱ ዕጥቂ ዘይብሉ ወተሃደር ስንቂ ዘይብሉ ወተሃደር ናብ ኩናት ተልእካ እንታይ ሆ ይማረኽ ካልእ ምርጫ ይብሉ ብጸሎት ዘይተሰነየ ክርስትና ብጾም ዘይተሰነየ ክርስትና ብቅዱስ ቁርባን ዘይተሰነየ ክርስትና ከጋጥመና ዝኽእል ነገራት ርዱእ ይመስለኒ ከምቲ ዕጥቂ ዘይብሉ ወተሃደር ጌርና እንተሪእና ስለዚ ንዓይን ንዓኹም እምበኣር ዘድልዩና ክርስቲያናዊ ዕጥቅታት ኣለዉ እዚኦም ኩሎም ከምቲ ሃዋርያ ጳውሎስ ኣብ ኤፌሶን ምዕራፍ 6 ዘርዚርዎ ዘሎ ነዚኦም ክንለብስ ኢና ተፀዊዕና ማለት ምግቢ ዘይበልዐ ሰብ ድኹም እዩ መንፈሳዊ ሓይሊ መንፈሳዊ ዕጥቂ ጾም ጸሎት ዘይብሉ ሰብ ወይ ድማ ዘይዘውትር ሰብ ድማ ብእውነቶም ተመሳሳሊ ድኹም እዩ ማለት እዩ ስለዚ ኣብቲ ዝግበር ቅልስና ኣብቲ ዝግበር ቃልሲ ኣብቲ ናይ ክርስትና ቃልሲ እምበኣር ትዕግስቲ የድሊ እዩ ማለት እዩ ቀፃሊ ዘጋጥሙና ብድሆታት ኣለዉ ኣብ ሂወትና ቀፃሊ ዝጠቁና ሓጢአት ኣለዉ ገለ እዋን እሞ ከይደለናዮም ዝመፃና ሓጢአት ኣሎ ስለዚ እዚ ሓጢአት እዚ ቀፃሊ ክንዋግኦ እንተኮይንና ክንፀሪ ካብኡ እንተኮይንና እምበኣር እናሻዕ ናብ እግዚኣብሔር ክንምለስ ክንፅሊ ክንንሳሕ ይግባአና ሓደ ሰብ ኣለለኒ ነይሩ ነቲ ዓጋይሲ ንዓናይ ንቤተ ክርስቲያን ኢለ ሓቲተዮ ኢሉ ድሓር ተጋዳላይ ነይሩ ኢልዎ እዚ ኩሉ ሰብ ዝቐትል ነይረስ ቤተ ክርስቲያን ከይደ ሕጂ እንታይ ክብል ከመይ ገይሩ ከይዱ ቤተ ክርስቲያን ሰብ ኮይ ዝቐትል ነይረ ስለዚ ንስኻ ኸይድ ኣነ ግን ድሓን ትረፈኒ ኢሉኒ በዚ ነገር እዚ ዘይተተንከፈ ስድራ ቤት ዳርጋ ዘለና ይመስለኒ ሕጂ እቲ ካብ ቤተ ኣምላኽ ምርሓቕ ኣይኮነን እቲ ፈውሲ ዘለካ ኣበሳ ዘሸግረካ በደል ኩሉ ሒዝካ ኣብ ጎይታ ምምፀእ እቲ ካብ ኩሉ ብደሙ ዘንፀሃና ጎይታ ድማ ንኩሉ ኣበሳና ንኩሉ ሓጢአትና ይቕረ ይብለልና እዩ ምክንያቱ እቲ ደም ክርስቶስ
نقتلت سب نزموتي نعملتي ناب قدوسان زغير أباي نباهم من بيت خدمة إذا نجرزي كوبارة سايكلني سلزي زتبقنا كل أبسان حياتنا حزنا بار نمسك الكريستوس انت متينا نسوق منيو كنت هناي إذا حساب زغون دما كل جزية إنا كنهب كم زينا يتنايلو موانجيل زمهرنا مهنياتو تبعك بتعكستي كتصالي نتحدث كتكالسو يدلي لمنتاي نسي نابع ودتها بزي هو بزي تعكستي نابتي كنسعرلو نخل عردا عرض كلمة عين خلنا سرزي إذا إندورانس تلو إذا تبعك نزدبك حتى كله النات على سكايو نبويتا من زنبار نبعوت تبسيها حتى أبنت كنقرأكم مبع حسامي كنت كم جابزي صحف زلو عند سبيتي دانا اتبهال كاب أمريكا نكيبا نتوكانوس حمبيسا كتوتو بزق فتنات أكايد هامينا مالتي تتصاب تتصرف كم زخبرو كفلوريدا كاتي كيوس زبها نكيبا 250 مايلز بمكينة ساعة الفرقان بنفاريت أنا شوف هجي نزي كي عرفت حنبيسا كتكيد مو مزقب ناكل مزقب كتحز بزر حاقنا بزر فتننا كايدا حموش تجزي زخون فتنا أي سلطة والأسرار حموش تنعمل والأسرار شعاتن عمل تبريتا فلا زجمرتو حاقنا كسب سوسان 4 عمل يتوسع أي سلطة نمود داتا والسوسان 4 عمل مسكونة نتاوك أنا سنتيغا كي عرفت حميسا كاكيبا نكيوس مفلوريدا أتا imagine هجي سوسان 4 تروتا نوصل نوال أب إزرات شعاتن علميها زي قولتو أما بس سوسان 4 عمل جن حميسا وتيا كدامي توتيا مزجب ناكل مزجب هيزا يتزجب بس في اللي ما ترفيه سأزي يتحسب بقى أبزي كي دخل كان هذا الرجل كتصلي كتجهل بكم ذلك كائنا ما أكرستنا لو مي حتيات غيره تمالك كم زبديله يلكا أبو دوم زي مبلا نبتم هرت النخبول الزفان الله ولا تمال تزي تعود كتمال توريكا لو متسيك على نصف إذا سفزيان حموش تجزي فتينا أي سلطان عم ببل سوسان 4 عمت جن سلطوا يتحسب زي حسبت الماء كتجبروا كلنا نريد مدرما عود نمركب كسب كندز هالكي كسب كندزي ساعات كندز أكل عمتات زوسد بداية زبالة تستحق تنقل نجار تسافر قرطة أما بس 4 عمتا كتجورو عند هالكائنا درجة من هذا سوينا زلنا أنا نسخمن نتاجد نستخدم نسان دخانة من استمرار كنورس زلالة ما ويوت كنهز كل جزيء أتي مجدنا كنا دو كنبل كنك على يو إتنا يلومي متاع كل سمرة نعمت مودات الله نعدمنا مودات الله مدراوي عدمنا على لما هم
مودعتا اللوا أبزا حدش عامت عمززانو أبن حسب الأوان بقى هيوتنا وين هذا زيكم كزازم مقارن نذكرنا نابت زمت زلالماوي هيوت كنحسب እግዚአብሔር ይደግፈና ስለዚህ ነገርና ጊዜ ክብርና አቅወዲ መንፈስ ቅዱስ ለምን ሁሉ ሰዓት ይሁን እግዚአብሔር አምላክ ተመስገን። رأيكم يحديركم ما يكنيكم يا بير أملاخنا تمسكنا يكون دك إسوا تنسيو أبعد من هذا ما زمعت زياء وسيخو نقدس بتو نعملخو مسكنا زاخ خبرنا أملاخنا كبرن مسكنا نعيكون تمالي زدك أسون لما ختص إلهم زي تسوب زحت الله كم دك أسنا متمسانا هيوت مهلاونا أزينا نعملخ كان مسكنو يقبعنا أمو نتازهبنا ساعات معلت دما أبيتو خنركب سلزف كدلنا مسقانا نعيخون أتام كلهم أبتفال لي قرنعت عالم كونكم كابليتي وقحتا كساعدا ساعات زيئة مسانا بمرخب بزهان حبيركمنا زحد ذرفتكم كساب حجون زلكم أبوتات أديتات أحوات أحد أبزل زلكم سلام እግዚአብሔር እናዓኻትኩም ይኹን ደቀናን ኣሕዋትናን ኣሓትናን መዘምራን ድማ ዝማሬ መላእኽቲ የስማዓልና ኩሉ ግዜ ንኣምላኽ ብመዝሙር እናኣመስገንኩም ኣብ ቤቱ ተተኺሉኩም ክትነብሩ ድማ እግዚአብሔር ጸጉኡ የብዝሓልኩም ሓውና ዲያቆን عقبة قال هوت يسمعلنا نتي نودع زلنا عمت نتنعاتو زلنا عمتي وخزخا خرنا صنيحو مخنياتو بزعبا صباح كي حسب ايو اتهابتام سبأي بلعي ستاي تحبسي نبزع عمت تدلبها بتلكي سأقام يبلك اندحر حجة خبر كله التعشى بزالي تزيئة نفس خاف وصل وادل له زد اللبكاية هبتدأ نمن كخونيو أما نحن دما كمتي بحونا كنقرنا زد سنحي قال أملاخ نزي إن أتوى زلنا عمت زقود لنا كنمل قالو مش እግዚአብሔር ክንዛረበሉ ከምዚ ነተዋሃበ እግዚአብሔር ረሲዑ እግዚአብሔር ከምዚ ጽውዕ ድማ ረሲዑ ብእኽሉ በሃብቱ ዝዛረብ ዝነበረ ዓለም ንዓና ድማ ከምኡ ከይተዳናግረና ክሳዕ ሕጂ ብከምኡ ተዳናጊርና እንድሕር ኣሊና ነዚ ሓድሽ ዓመት ክንገብረሉ ብተሓሳስባና ተለዊጥና ካልእ ሰባት ክንኮነሉ ዝጎደለና ክንምላኣሉ ዘይገበርናዮ ክንገብረሉ እግዚአብሔር ንኹልና ቅዱስ መንፈስ ልይኹ ይምርሐና ሓውና ዲያቆን ዕቅበ መመልሹ እግዚአብሔር ጸጉኡ የብዝሓልካ ኣብ ኩሉ ናብራኻ ኣብ ኩሉ ጉዕዞኻ ድማ እግዚአብሔር ምሳኻ ይኹን ምስ ወዱ ዲያቆን ናታን ይመጺና ምስ ደቀና ኸይድሎ ማለት ኢና ኣብ ትምህርቲ ሰንበት ካብ ሻርለት ቅዱስ ሚካኤል ቤተ ክርስቲያን እዩ ማለት እዩ أب عدنا كلنا قدمسي سبعي قوالسي ملس كبل نيرنا حجي تحماد ديات عمت خوينا ولا السديتو خوينو سبعي قوال ندعمتشم ملسنا بغاتكم إذي سبعي قوالنا دما
نيرو يزمت سمو كم تبعدنا نري نبرنا سب أيقال ملس زبل كلهم دو ملس قبلنا دما فنقبر بعلت بيتو بيتي شمندي والحونا شمندي أمالتيو بعد بيتا أبزي أبكراي كلنا كم تقدم ينرز بلا قالنا خبزي وسدا زمر عنا يري مالتي مو سلا كله تانكيو دياكون حونا أبتي ونجيل لقاس معرف 15 بحد زنسح حتسي أب سماي أب قدم ملاك أملاخ حاجوسي خون إلو دكنا دما እግዚአብሔር አብ ግብር ገበረልና ንሕና ወይን ተሐወስና ኢሎም ዘሚሮም ለና ነይሮም በዚ ዕለት እዚ ደቂ ቤተ ክርስቲያንና ሰብኣይን ሰበይትን ናብ ቅዱስ ቁርባን ስለ ዝቐረቡ ብንስሓ ናብ ኣምላኾም ስለ ዝመፁ ከምቲ ኣብ ሰማይ ሓጎስ ንሕና ድማ ሰማያውያን ክንከውን ኢና ትኽንገረና ፀንሐ ቅዱስ ስግኡን ክቡር ደሙን ንበልዖ ሰማያውያን ክንከውን ኢና መለክዕ ከምቶም ሰማያውያን ነፍሳት ናብ ድሕነት ክመፃ ከለዋ ድማ ከነመስግን ስለ ዝግባአና ዓብ ነገር ስለ ዝገበረልና እግዚኣብሔር ምስጋና ንዑ ይኹን ነቶም ናብዚ ዝበቃዕኩም ስድራ ቤት ድማ እግዚኣብሔር ንዘረመረ ሓጢኣትኩም ደምሲሱ ተረፈ ህይወትኩም ድማ ናይ ቅድስና ጉዕዞ ምስ ኣምላኽ ይግበረልኩም እቶም ኩልና ናብኡ ዘይቀረብና ዘለና ድማ ነዚ ሓድሽ ዓመት ውሳኔ ንግበረሉ ኣብ ዝደለኹሞ ሰዓት ኣብ ደለኹሞ መዓልቲ ድማ ኣሎና እሞ ስለ ኩሉ እግዚኣብሔር ምስጋና ይብፅሓዮ ንዕድመ ንጥዕና ይግበረልኩም ፅባሕ ሶኒ መድሃኒ ዓለም እዩ ብዙሓት እኳ ከነዕርፍ ኢና ናይ ሰራሕተኛታት መዓልቲ ኢልኩም ኢኹም ትፈልጥዋ ንሕና ድማ መድሃኒ ዓለም ተደራቢ ምዃኑ ድማ ንነገር ኣለና እሞ ዕርፍቲ ኢና ከምዚ ኢልና ኣብዚ ክንርከብ ፅባሕ ድማ ተስፋ ንገብር ሰዓት 2 ናይ ለይቲ ማህልየት ክንጅምር ኢና ልክዕ ከም ሰንበት ንግሆ ድማ ቅዳሴ ይኽልወና እሞ ኩልና መፂና ኣብ ንስሓ ኣብ ቅዱስ ቁርባን ኣብቲ ኩሉ ኣገልግሎት ክንሳተፍ ድማ ቤተ ክርስቲያን ትዕድም ኣላ ኣቦና ኣበይ ቀሽ ተስፋም ከምኡውን ኣቦና ኣበይ ቀሽ ዮሃንስ ገሾም ኣለዉ ካብ መገሻ ድማ እግዚኣብሔር ብድሓን ይምለሶም ኩሎም ገያሾ ዝሓት ወገናትና ዝገሹ ኣለዉ እሞ ብርሑቕ ካብ ቀረባ እግዚኣብሔር ብድሓን ይምለሶም ገብረ ክርስቶስ ኢልና ካብዞም ዝዓረፉ ክንዝክሮም ዘርፈድና ኣቦና ኣበይ ገብረ ክርስቶስ ቅድሚ 3 መዓልቲ ዓሪፎም ኣለዉ ኣብ ዓዲኦም ክቕበሩ ግን ንሓሙስ ናይ ምሸት መፋነው ፍትሓት ሰዓት 4 ፈረቓን ኣብዚ ኣሎ እሞ እቶም ዝጥዕመና መፂና ነፍሲ ይምሓር ንሕዙናን ድማ እግዚኣብሔር የፅንዕኹም ክንብል ንዝመፅእ ዘሎ ሓሙስ መፋነዊ ፍትሓት ኣሎ ማለት እዩ ነቦና ናይ ነፍሲ ዕረፍቲ ንኩልኩም ሕዙናን ድማ እግዚኣብሔር ናይ ፅንዓት መንፈስ ይዓድልኩም ከምኡውን ኣብርሃም ኢልና ብጸሎት ክንዝክሮ ዘርፈድና ሓዋ ንስምረት ሓፍትና እዩ ኣብ ዓዲ ቀቢራ መፅያላ ከምኡውን ወልደ ስላሴ ኢልና ክንፈትሖ ብጸሎት ክንዝክሮ ዘርፈድና ሓዉ ንሓውና ግርማይ ኩሎም ኣብ ዓዲ ዝዓረፉ እዮም እሞ ስድራ ቤት ሰብ ከይደክም ኢሎም ሓዘኖም ዓፅዮም እዮም ግን ኣብዚ ፅንዓት ይሃብኩም ክንብሎም መፅዮም ኣለዉ እሞ ኣብቲ ኣፍ ደገ ክንወፅእ ከለና ፅንዓት ሃብኩም ኢልናዮም ንውፃእ ንኩሎም ብጸሎት ክንዝክሮም ዘርፈድና እግዚኣብሔር ናይ ነፍሲ ዕረፍቲ ሃቦም ኣብ ሓዘን ዘለኹም ኩልኩም ድማ ምፅንናዕ ካብ እግዚኣብሔር እሞ እግዚኣብሔር የፀናንዕኹም ንሕና ድማ ነቶም ዝኸዱ ዘለዉ ከነርክቦም እምበር ንሳቶም ከም ዘይምለሱና ፈሊጥና ስንቅና ከነዳሉ ዝግባአና ክንገብር እቲ ዝወሃበና ዘሎ ግዜ ንሕና ንግዜ ክንጥቀመሉ እምበር ግዜ ንዓና ከይጥቀመልና ድማ እግዚኣብሔር ንኩልና ይሓግዘና ስለ ኩሉ እግዚኣብሔር ምስጋና ይብፅሓዮ ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓፅና
ስለኩሉ ኣምላኽና ምስጋና ይብፅሓዮ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ካብ ርሑቕን ቀረባን ንሰላም ንፍቕሪ ንሕውነት ዝኣከበና ኣምላኽ ዝተመስገነ ይኹን። ኣብ ኣሌክዛንደርያ ቨርጂንያ ዘለኸ ኣልማዝ ናይዚ ኣብዚ ዘሎ ህዝቢ ሰላምታን ጸሎትን ይብጻሕኪ ኣምላኽ ድማ ይቐረይሉ ብመዓልቱ ናብ ገዝኡ ትመጽእ ይግበርኪ። ትማሊ ናይ ዞም ደቅና ናይ ዞም ጎረባብትና ኩክኣውት ጌርና ነርና እሞ ክዕወት ብገንዘብኩም ብጉልበትኩም ዝሓገዝኩም ታንኪዩ። ሰለስተ ሓበሬታታት እየን ዘሎ ዓበይቲ ዘለዋ ያው መብዛሕትኡ ግዜ ኣረኖ ዕቑበ ዘይተፃሕፈ ከም ዘንብብ ትፈልጥ ዲኻ? ኦኬ እሞ ኤኒዌይ ተስፋ ኣለኒ ማለት እዩ። ምክንያቱ እዛ ሰበይቲ እዚኣ ኣብ 40 ዓመት እንድሕር ክሮስ ክገብር ክኢላሲ ኣብ 3 ፈረቓን ኣነ እውን ሎሚ ዝፀሓፍኩ ኩሉ ከንብቦ ከም ምዃንኩ ተስፋ ገብር። እቲ ናይ መጀመርታ ሓበሬታ እንታይ እዩ? በዞም ኣብ ቢዘን ፋውንዴሽን ዘለዉ ኣሕዋትናን ከምኡውን ኣብዚ ናይ ኢትዮጵያን ኤርትራያን ስፔሻል ኒድስ ኮሚኒቲ ዘለዉ ብሰፕቴምበር 28 ካብ ሰዓት 2 እስካብ ሰዓት 4 ኣብቲ ሶሻል ሆል information session on resources for children with special needs ይዝበሃል። እዚ ሕጂ እቲ ሓገዝ ዘድልዮም ደቅናሲ ትምህርቲ ክወሃብ ማለት እዩ። ንሽዑ መዓልቲ ዴይኬር ተቐሪቡሎ ወለዲ ደቅኹም ሒዝኩም ክትመፁ እንተደኣ ኮንኩም ያው ዴይኬር ቀሪብና ስለ ዘለናሲ ከይትስከፉ መፁ። ካልኣይ እንታይ እዩ? ዶክተርስ ቴራፒስትስ ሶሻል ኦፊሻልስ ሳይኮሎጂስትስ ካብ ሞንታግመሪ ካውንቲን ከምኡውን ካብ ፒጂ ካውንቲ ይመፁ ስለ ዘለዉ እቲ ትምህርቲ ዝወሃበሉ መዓልቲ እሞ ሓደራ ሽዑ መፂኹም ትምህርቲ ክትወስዱ። ሕጂ ካብ ኩሉ እዞም ስፔሻል ኒድስ ዘለዎም ቆልዑት ኣብ ቤት ትምህርቲ ከመይ ጌርካ ሬጅስተር ትገብር? ያው ሬጅስተር ምስ ገብሩኸ እንታይ ዓይነት ሓገዝ ኣሎ? እዚ ኩሉ ትምህርቲ ክወሃብ ስለ ዝኾነ ሓደራኹም ኣብዚ ቤተ ክርስቲያንና ከማ ንዘይመፁ ካልኦት ስፔሻል ኒድስ ዘለዎም ቆልዑት እንተደኣልዮም በጃኻትኩም ንገሩልና። እቲ ዕለት ቀዳም ሰፕቴምበር 28 ካብ ሰዓት 2 እስካብ ሰዓት 4 ኢሎም ኣለዉ። እዚ እንታይ ማለት እዩ? ምሳሕኩም በሊዕኩም መፅኡ ዝመስል ካብ ሰዓት 2 ዝጅምር ተደኣ ኮይኑ እሞ ቡንን ሻህን ግን ክንቀርብ ኢና። እቲ ካልኣይ ሓበሬታ ድማ ብናይ ኤጁኬሽን ን ኢንፎርሜሽን ኮሚቴ ዘለዉ ኣሕዋትና ሳባን ኣቶ ሃይለን ሓበሬታ ኣለዎም ማለት እዩ ክህቡ እዮም። ሕጂ ኣቶ ሃይሌ ባዕልኻ ፀቢካ ትገልጾ ስለ ዝኾንካ ግን ብቐሊሉ ብዛዕባ ሞት ወይ ድማ ኣቶ ሞት ከመይ ገይሩ ክመፃና ከም ዝኾነ እንታይ ክንገብር ከም ዘለና ዘድሊ ምቅርራብ ይመስለኒ። ስለዚ ንዑ ቀረቡ እሞ ተዛረቡ። ሳባ ድማ ብዛዕባ እቲ ናይ ቫውቸር ሲስተም ዘሎ ሓደ ሓደ ፀገም እንታይ ምዃኑ ንኸተረድኡ ስለ ዝኾነ ንዓበል ተስእ
ያ ሞት ከርከበ በቃ ንፋለጦ ይመስለኒ كما يرفيدكم كما يوحيلكم እግዚአብሔር አምላክና ዝተመስገነ ይሁን ብርሃን አቃሊልለይ ከቢዳት ነራስ ከሚ ጌርካያ ምሳባውን ተዛራሪብና ብዛዕባ ሞትከ ትዛረብ ዲኻ ዝብል ተሓኒቶ አቅሊልዋ እንታይ ኢና ክንብል ደሊና ሎምሲ እቲ የድሊ ዝብል ክንድህስሶ ኢና ደሊና تزدل انت خوينا بتحبرة السبنا كل نجارس كتنكف على بمبالي موت كبهال كله كل تعبيت نجارات على تقدم عبي نجارس قبرون تايو كبخ في الله خلو تناتكا فتاويخي حوكا كل نجار مجلس يقولون أبت معلتو خجلسي سلازي زعبي قبره بدحريو خي تموتي ما تصمو انت اي خات تقبر موتسي هبيك اي خات تموت ابقزا اب هوسبيتال تخالكي اب زخوني حجسي اتعبي نجر كي اخلنا تمفلايسي اتاكالاوي اتريسانا انت اينا نقبره نبي نوصلو انتاي بهلنا انتاي لمدنا انتاي تجاباب نفلطو تخوينا صبو دقنا خيفلطو ودو نو كلنا خنفلطو دو اتم كل ነገር ከነማልኢ ትዝድለ ዘሎ ሕጂ እቲ ክንውለድ ከለና ክሳብ መወዳእታ ስርዓት ዘለና ወላ አዴታትና ሓርሳ ከለዋ ክንደይ ዕልል ኣሎ ክንደይ ገዓት ኣሎ ክንደይ ገለሎ ጥምቀት ኣሎ ሕፀ ኣሎ መርዓ ኣሎ ግራጁዌሽን ኣሎ ኩሉ ስነ ስርዓት ኣሎ ሞት ከዓ ስነ ስርዓት የድልዮ ሕጂ ስነ ስርዓት ነትሕዞ ደለና ንጭነቕ ደለና ሓደ ግዜ ኩልኩም ኩልና በፂሓ ክትኮን ትኽእል እያ ገለ ደቅና ካብ ወለዶም ከምኡ ክጋጥም ከሎስ ምድረ ሰማይ ትፅልምቶም እቲ ምፍላዮም ወለዶም ምጥፍኦም ገለ ወይ ዘይኮነስ እንታይ ከ ዝገብሮ ዝረይሳ እንታይ ዝዓይነቱ ስለዚ እዚ ምፍላጥ ሕማቕ ድዩ ኣብ ዓድና ባህልና ልምድና ፍሉጥ እዩ ህዝብኻ እዩ ዝገብረልካ ኣብዚ ኸ እንታይ ትገብር እዚታት ብዝምልከት ክንዛረብ ደሊና ኣለና እዚ ከዓ ትምህርቲ ዘድልዮ ግራጁዌሽን ዘድልዮ ዩኒቨርሲቲ ዘድልዮ ኣይኮነን ተገዳስነት ዘድልዮ እዩ ሕጂ ንጅምራ ኢና ዘለና እቲ ዝምቶም ጅምሩ ሰባት ቶም ተገደሱ ማለት እዩ ካልኦት ከዓ ካብኡን ላዕሊ ንፈልጥ ክንህሉ ከም ንኽእል ኣየጠራጥርን እዩ እንተሊና ኣለና ክንቀርብ ኢና ሓበሩና ወይ ከዓ ዝፈልጡ ሰባት ክንሕብሩና ክንፅውዕ ኢና ማለት እዩ እሞ ኣርእስትና ሎሚ ብዛዕባ ሞት እያ ሕጂ እቲ ኩሉ ክትንትኖ ቅሩብ ክትንክፎም ደለኹ ግን ንሽዑ ይኹነልና ስለዚ ዝመፅእ ዘሎ ሰንበት ኣብዚ ደገ ሰላምና ልክዕ ድሕሪ ቅዳሴ ሻሂ እንዳሰተና ብትግርኛና ብሓውና بحاجة قدوس إذا تمرت زي خجمر أنت عجيبنا بوه نقتصلينا تزاي كونه نو خبزي يدلينا أنت تبهاي له خالوت خمسينا ويا وشتنا ونكون هلون سلنا نخيل إذا قرب كنا بسلون دللنا إتي سنة سرعات سي حد جزية أنتاي نبل بالمدي دكنا تفيهم بهلو ما يفلتون أنت ناتنا عندنا كبر نحن نفلت علينا نايك أبابرا أب قبر نقبره سنة سرعات ملؤ دي زلو حمش تميتي ولا خابن لعلن متس انتهي لنا بالحقوق لنا نتوم خستاي كريو أقباب الله كن متس خلنا أنا قبرسي كلتا نجار يدلي أنا حادي نتمواتي منقست السماء يوارسك كانت قالتين عن متس ذلنا منقست السماء يوارسك نبلدو أبتقابرخن كيد كلنا أين بلد نبدأ كنا تسقع ولدنا هم يكونون تري لهم فرسهم تعيشوا معتيقهم بالسرعة يوم منقص السماء وارسكا
ንሓዘንተኛታት ከዓ ጽንዓት ይሃብኩም ንብላ ኣለና ዲና እዝታት እውን ስርዓት የድልዮ ኢና ንብል ዘለና እሞ ዘረባ دهان أبتي خستايسي دبل علنا نينا زين بالك علنا سلزخور نامو تي إيه هو نبلينا هاي سلزي أبزخ بلاي سلزي إتي تايز الله إتي هوسبيتال الله إتي كاو أفريم كاموسا الله ناي فينور على الله ناي كبر الله ناي فتحات الله إذا كل زي مدلاو يدليه بملا حبريتان خبرنا قدوس حاونا أتو تسفالدت بخوري نمتز الله سنبت تداليخ متسيو كمهرنايو كقلصلنايو مالتي مو نصبح سنبت مالتي علت ساعات كعاد حريق الداسي أبدأ سلام يغني اللي بروح سنبت كما يحضركم فريحكم مثلا يقولوا فرارحون على دياقون حاولنا تسفالنا تماخر بمثل نايموت راح كوينا زربا انه انا موت هاي تنكفاني تتمرت جنس بغني دياقون it was nice seeing you after so many years I think no I saw you at the conference yeah انا موت هاي كونن جن كنفلتو ذلنا I remember مسحاني محبر نيراتنا خالو مسكالو تحواتنا سنيت تبهال حجي برهانا كل شيء فليز ولا نجاري زمنس كنكبر يلو تاع محبر جاو كوينا شعوها we were younger so أيدلنا ينتعزي أمسئلنا مريت نجزع كله يلنا سلذي شعو جزينا يتنهلو صبغ نيرو سلذي عين نعقو بدأ ميزاد اللي information وتأخذ كم تأخذ يكون أنا لومي بدأ ناي قدامي بدأمي أمسكينا حفتنا كريستين كاب نيوجيرسي مستدقى مناتو مزيان سنة سرعات كنرينا بترتاحواتنا يوم إنا يقوم كريلان إن أرلي مزيان تقبلن أبلن كيدن كنت سنة سرعات بدأ مفتيمو حدا حتى زحتة تنقل من تايو صلال ذلو أبناء إيجيبشان تشرش صلال أكبر نيلا ديك أنا خامو تي هولي سبيريت ناتو منفس قدوس لزورد نوع خبرتي إليا كيغات اللي أرموني حشوقت بلوني دحراي ويكاغن كنفلت هذا لا غريا كال ناي تميت ناي تاشمت راح كيكون ناي شجر بقى زي فاوتشر بروجرام علنا حج بتاع دا معبل خيدالو ب57 ب3 قرشي ذهبونا منا فود سنتر دبحالو يوم اذا حجزنا مالتي خنجمرو خلينا اتو هيلينن مجمريا كلتا عمتن فرقان كنقبل دالينا حجي أحواتنا جن كالو تأتينا لنا سمرت I hope هالخي أو اللخي تحبي مثلاً حونا كأس ديكون ساميل كلنا مسانا السوم نداس هجرنا إن هذا لنا مالتنا بأم جن بعبيو حدا نجر كبلدالي تيجي باوتشر كترخبو خلكم سي زي أبو زعيم دلوز سبعنا أحواتنا لو بكالة بتخرجنا مزيكم أتازح تكارد زلاتا أبتشو أبو يوم تخلو سلستين هذا ناي ريدسي ناي دق عندنا شغيو تخلت بوتاخا أدارش روكفيل أدارش سيلفر سبرينغ زلوا حجي خد كادو خلوهم بليز دون جو أدارش فلاور أفنو حتيته كربانا يسلزبلكم حتيته أي تفقدلنا ناي ترانسبورتيشن ناي جلس لازرخ بوسي كايدوم كم خلوا ميلهم نعنا سرحي وسخنيرو جن ولا حدا لنا نيرنا أيكون أنمو بليز ناب أدارش فلاور أفنو أي تخيدو كاب 5 سب حجي 85 بس إحنا لنا النزي تتقمت مالتيو كاب 3 قرشقة للزبن
50 قرش ገይሮም ላለው ክብደት አሉ ናብራ ስለዝበልና yomo ና ከተحላልፍ ኢለ ቀኒየለይ thank you 5 دقائق إلنا نيرو حجي علنا زربان قال إذا قربنا نيو اوكي سلامون نعهد كون 5 دقائق خبكم على تي اوكي اذا هلا اي حبريتا تمالسي مسلمون مسيوت كنا بتليفون زارب نيرنامو انتي خاختبل أنا ناي إرترات قرنيا أنت أخوانس كشجرني مو رحن صحيفك هابني ليونير مالتي أثرت تجزي عم بيبيوسي ولا تصبوا أي مزن حجي انتايو إذا بيت خريستان كسر راح فندريزين كوميتي نيرنا تصبوا بيت خريستان تسرحوا يعني نازل فينس لما خنسرح كلنا لما ناي فينس فندريزين كوميتي جرنا مالتي حج السوم سرحهم أتصبيهم أبصفيفهم مجرشتا أبصحهم لو anyway حج كن دما انتهيلو إزاي ناي فينس فندريزين كوميتي ذلو ناب mortgage reduction نغير لو تسعر مثلا بل نعب على خط تزاربه بقليل خمرين يروح حاجة اوكي يا امنن بدحن مجمرة سرحهم كم زودوا اوكي خلا أجهم دحن بيروقراسي أنا بزح كم دللا كنت تزارعوا سلام كم يحضركم مچم هم تفلتوا كل محجي فاندريزين إلا مسيناكم عويتكمنا تعوينا كلنا تعوينا فنسنا ودينا صريحنا هنا قرب سقم نيراتنا نصحات أكل جنزب أين برنا مودات قرب جدل لنا أملاك عقله مفتوح له كن مصغن حتىكم عيدلنا مهناتو عصينا إنا لا عصينا إنا نجرناكم كن ملسك عيدلنا تام مفتحي خوينا مصام لحظة مسألنا عن تخوينا فاندريزين عمد كل تجزي خبر الله سلزخونا نايز بيت كريستيانا نايدات مززلا فاندريزين قاع نوفمبر سلزخونت بجاهم دون عاهم صحتكم وجبروا هذا تبزلا فاندريزين سي نوديكم كاريتار كنت تجبروا حنساس الحمص يا زازم النايلمنا نحنا قاعنا نحنا فاندريزين إلا ني فنس الناس لازم أنا حج قاعني به ني فاندريزين بيتكسيان وي فاندريزين مورجاج الناس عين مسأني نايلا جنا بحجي عرك غيرنا بزيا من بعد انتريفنا نازل له قرو جنزب نتفنس فتصيمكم عصولنا إلا يوم حجب زيا حراي لمنا بزيا مسر نحنا خاء حراي بار فاندريزين كنجبرنا تساممنا لازم زلنا جروب ندات مززلنا نوفمبر فاندريزين كنجبر تساممين حراي لنا يوم لنا حراي زبلنا ون نعهم حزنا نعهم تأمامنا حزبنا تأمامنا سلزخونا كم تقول شعز بحال بطارنا انتايولسي زتأكبه فتلس أم بس هاي السري بلو نحنا خا تأكبنا بزحنا جر كم تأمرات ميراكل كم سلت جبرنا محج حجون كنجبرنا نعهم حزنا حراي لنا ما لنا ما يتحفرنا هنمسكمينا تكذا تأكبنا لنا كبالنا هنمسكمينا سلذي أكتوبر 26 فاندريزين كله نايف بسم آب بولد ومفس قدوس هذا أملاخ آمين زخبركم دك مدهني علم كم يكنيهم كم يلهم لا أوكي أملاخ زت مسجن يخون مبار قرب دحر إلى كجمرلكم أستات كم نجمر نابهم كم نمس ناب عامت قريبو شمون تورح جرنا أبز حلفة شمون تورحي أستات بهيابن بلقحن حدا نتبت 9 مليون تواسي له إذا خا نتي لقح ني إندستريال بانك أب وشتي زمت زول خل تورحي
بمجرشتا أكتوبر كنودعون باي نوفمبر كلير جرنات بملؤ لغح نسأ خنجبرو خاب إندستريال بانك السيتي تلمي نايتي مورجج تيم زلو مالتيو حجي أبزي أقات أمي جزيزي حدا كلتمي تشح زخونيو تاريف النازلو بلغح يكون بهياب كمس أن نصبي خباهم مالتيو إذا حجي خان عهم حيزنا زي ناي مجرشتا برخت نايزي تخافلت نحن كون بزتقى على متن عهم آمين ناينا اتبلان اتمدب نوصو زلنا مو بحتنا نحطكم لنا نزن كل التمية الشح بلغح يكون بهياب كسع مودعتا أكتوبر نخن عصون بنوفمبر كا جريسنا غاب إندستريال بانك كن عصو حساب مالتيو أبزا قات أم أوان زون أبسو منزي حد سدرابيت أستات سران حموشتن شح سلوزالك حنا بتعمي نمسقنم كمون جزيهم كي وصلكم ببغرب زهابو علو نقول له أبال زهابه بتعمي نمسقنم جن انتايو اتي ولا كامس إندستريال بانك خن كفلون تقولنا كم تتفلتوا اتي زخفل زل جنزب قال بهياب قال بالغحيو حدا ربع زخون بهيابيو سلست ربع زخون تزمس النازل لقاء بالغحي مالتيو اتلقح كاب عبالات نلقحو زلنا كملس زلويو كخفل زلويو سلزي نتسرحنا أب كل التخفيلنا جميرنايو قداماي إندستريال بانك كنكفلو نسو بمقبارنا أيترسعو أستات كلتنت بحمشت كلتنت بشدشت مليون أدحنا لنا مالتيو ني ولدني إندستريال بانك خم مخفال أدحنا لنا مالتيو سلزي اتقداماي نات عصويو تحساب نات عصوي مالتيو بدحرزقن اتي أستات سلست ربع نايتي كفلتي زلقح زلقح زلو سلزخونو نتلقح كا كنكفل لنا مالتيو نتلقح ناي بيت كريستيان ناي عبالات بيت كريستيان زهابو كنكفلو سلزلنا اتسرح قصاليو اتي ناي مورجج تيم اتي عدا بيت كريستيان مخفل وصي زلو شماغلي زخونه يكون عدا ناي بيت كريستيان كساب زخفل أبصرح الله كتصنيه جن حاجز يد اليوم مالتي حاجز يد لي النالو مالتي تحاجز كا ني سبخ عقباء حاتيتنا يوم حاجز نحنا نتخل سرح كن عموس لزين غل ولا قات قداماي عمامنا انت عمج الراس انت لنا نتخالاي عمامنا نتم زلق حنا نكون كفلهم ابو وشتني حمشت عمت بلان سلزوص انا حجون درو نبر 4 عمت درجه عمت كوينو مالتيو أبوش 4 عمت إتي زلق حنا جنزب كمل السلزلو اتعمام كاب بملؤ نحنا كنا عمو سلزي كالنا حاجز يد لينا له إلنا حاتيتنا مالتيو سبق عقباء خا ني fundraising team نزيناي حصرنا بيت كريستيان زواسو نعوم نحاتيتهم مالتيو أبزا قات أمي وانزي خا نظام fundraising team نخت حقاقوزنا بموسانهم كبرتي هابلنا يغني لنا بطعمي نمسقنهم لعلو خلقاء نعاهم حزاميهم سلازي تحابيرنا مسؤوم كنسرحينا مالتيو نحنا خصع مجرشت لنا نساتهم كأن وسون جزي كسرحيهم سلازي سرح تناي حصر وديمو أبزي اتزواج جنزب قلنا من تايك خيدي مالتيو نتم زلق حنا سدرابيتات نعوم نمخفال اتمدب أبحث إرجزي خجمري مالتيو أبحث إرجزي خجمريو بمسرة بلان نخا أبوشتي 4 عمت فرقان حجي مالتيو كاب حجي كن رسالو مالتيو جن بصبغنا نخيد زلنا يغني لنا كنملو ندلي قن الله بندل تدعى الليو
كلنا تخافلت بركة نكون متان 100 قرش زخل 5 قرش زخل 10 قرش زخل أب ورحي بزلن عقمي برتعنا نخنسرح هي كمون لام سام هي بزخل بزلن عقمي كنسرح نزم ميحواتنا أب جوننا خوينهم مسانا خسرحو تبقيسهم زلوقا نتحابرهم بتحتنا نحاتتا لنا يغني لنا أجهم حجون قريبنا هنا يغني لنا اوكي زين محور تسفى زلوا قجل خلته لما علتي قرسي مغفلتي كلهم تعديمكم لهم حجيت عدما جن جنزب كتكفروا لكم مالتهم بري عدمس خون يبلون يا أجاجي من مالتيو كلهم تعديمكم لهم جن سمت تعديموا بنزاي إذا جن كم يكونن ما بقى تكفلهم ويدما كفلكم توصلهم مو يتبعهم على كلهم فولي تقريب له نعوخي حاسكم كي تخلوا تبهلوا له اوكي حراي توم قلطفكم غزا تخدو قلطفكم دغ سلام كدمو قلطفكم مغبرهم حشكم غزا خدو اوكي زي انت ريونا لهون زحالف مغابيت اتي ناي عمتاوي غباينا خنغبر كلناسي اتي دبدابي ليخنايو مالتيو انت هنا كن دحر حمشت معلتي از ميل زلاحكم موسي ديليفرد كخون اي كل نيلوم ماليسومنا اذن تاي مالتيو بجاهم حجون زمص زلو مغابيت اخيباون سلازلنا اتي ناي اتي زلكم ادراشا مستناهنا اب مزغب زلو ادراشا قرطي فلي كبل سلازخل مسابات ولد تزراربمو حدرهم كله كان عريو بون دارجا شامناي نوتاش عورح بصحنا نازلنا اتنا ورحي وزف زلكم بجاهم مصيهم رايني الى سبا نغيراتنا لا امو كدكم تزلكم وزف كفلو حادث ጸገም ድማንታ ይረክብና ለና እተው በሰላም ከተባለሲ አብት ድገ ሰላም ንጥዕና ዘለኩም ምእመናን ሻህን ሕምባሻን ንኸይንህብ ኩልኩል ከም ዝኾነ አቦታት ሓቢሮምን ኣለውሞ ትናይ ጥዕና ጉዳይ እንተዳለኩም ደሓን ተዘየለግን እቶም አግባዝ ዝኾንኩም ጥዕና ዘለኩም ሕምባሻን شاهن بنن هابونا ايتبلو ايكنه بكم نينا مالتيو لما علتي ابز قدم بيت كريستياننا illegal parking سلست ما كاين عندوا اتا حنتي تسلا صلام اتا خليتي صعدا فولكسواجن اتا سالسيت دما خمون صلم زبلت هاندي سوناتا عدلنياتاتهم بوليس مزيوم 50 قرش كتقصعو نيركم اغزيو إلنا اتريفنا يلنا حجي زمصلو غزي كن ابت فاير هايدرانت بجاهم ماكاين باركاي تغبرو حد سدرالومي كابزولو مزطمقو 200 هيبو مالو حد سدرا ناي فتحات إلهم أبوستا زنحه 200 لو مقدس قربان استقبلوا سدرا دق مدحني علم موبايلهم 500 هيبو معلومه بسلام ننجزانا يملسنا ادمنت أنا نهاب
موت እኳ በዚህ ዘሎ ግን ካብ ሞት ንኽንጸልል ጸሎት ንግበር ግን ዝመጽ ዘሎ ሰሞን ኣኼባ ግን ምጽሞ ሓውና ክምህረና እዩ እሞ ድሓን ቀኒዩ ድሓን እተው አነኖ አረስቲክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርክሙ አሜን። እግዚአብሔር ይባርከነ ወይስሃለነ ኦ እግዚኦ አድህን ህዝበከ ወባርክ ርስተከ ረአየሙ ወአሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርስተከ ረአየሙ ወአሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርስተከ ረአየሙ ወአሉሎም እስከ ለዓለም ወቀባ ለቤተክርስቲያን ከቅድስት እንትራጸይካ ዘብካ በደሙ ክቡር ለዋህድ ወልድከ ዚነው አምላክን መድኃኒነ ኢየሱስ ክርስቶስ ወጸዋዕካትኩም ያለ ነገስ ለህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቅድስት ቤተክርስቲያን እለ በላይክሙ ስጋ ቅዱሰ ወለሰተይክሙ ደሞ ክቡረ ይስረይ ለክሙ ኃጢአተኩም በዛለፈ ማርክሙ ዘይመቅጽ ይቀብክሙ በእንተ ስጋሁ ስጋ መለኮት ወእንተ ደሙ ደመ ህጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ንጽሕት ድንግልና ስጋትም ትለዓለም ዓለም እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባሮቱ በሰላም ይባርከና ዝተቀበልናዮ ስጋኻን ደምካን ንሕድገት ሓጢአት ይኹነልና ኩሉ ኃይል ጸላይ ብመንፈስ ክንረግስ ስልጣን ሃበና ምሕረት ዝመለት በረኸት ቅድስት ኢድካ ንዓ ኩላትና ንጽበሎና ካብ ክፉ ምግባር ኩሉ አርሕቐና ኣብ ኩሉ ምግባር ሰናይካ ጸምረና ቅዱስ ስጉን ክቡር ደሙን ዝውሃበና ብሩኽ እዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ናኩት ነሲአነ ጸጋ ዘእመንፈስ ቅዱስ እትው በሰላም ቅዱስ እግዚአብሔር አምላኽና ካብ ኣባይትና ምውፃእና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ ካብ ቅዱስ ቦታኻ ምውፃእና ነናብ ቤትና ምኻድና ድማ መገድና መገዲ ድሓን መገዲ ሰላም ግበረልና ኣብ መገድና ብዙሕ ንርኢ ብዙሕ ንሰሚዕ ኢና እሞ ካብቲ ንሰምዖ ንሪኦ ኣምላኽና
بقدمنا مريحك دحرنا خوكيبك بيمانة أقامنا قريدك مقدنا مقد دحان مقد سلام قبرلنا أملاخنا كمتي زمصعنا يزي كانون كنملس كلنا قولوا لنا تملئوا تباريخنا تقدسنا أبيتك خمز نبرنا إن للسبات كابز مسوصعنا قبرنا أبزنا عخا وصمس بلنا دمان علم كين مسل أملاخنا سخا حقزنا زبلعنا يقد سقاخان ستنا يخبر دم كان دم أملاخنا حاتياتنا دم سيسو هيوتنا أبي مان كاز عرف قبرلنا اتوم سقاخا زي بلعنا دم كازي ستنا زلنا دم نزلنا أتو زلنا عمت أجندانا اسك خون بزعبو خنحسب أملاخنا نسخا نوشتنا تقاط عصر زين أتو زلنا عمت منفسنا عبيلو هيوتنا زغيرلو مقدنا زبقلو قبرلنا قدسك جابير أملاخنا أب حمام زلو بصلو ذكرنا زبولنا أسماتهم نفلتهم زي نفلتهم إحنا نقربنا نفلت إسخاقنا نخل حموم تفلت نخل لما خم حدث أبقر كاتفوس تخلي خمو سلا كل محمومات لمنكا سقايا مقلل سبارم تسقن حمام مفوس سبارم تسقن حزن زخبدهم نبعتهم درز ترى لسينهم زيجنق زلو ناي برخة أملاخ خمو نسخا أملاخنا إتكاي برخة زرق حلهم كاترين ليتن زي فلتو أبقدا قدي أبصالمات زلو مقاوحهم سيركا سنسلتهم بتيكا حراو صايم قدسك جابير أملاخنا أبزا سعزي نحنا أبرهانا بصبو لنا أبزا سعزي أدم بتفعل لي خرنا عتعلم أب إهنتا أب سقاي أم مكرا زلو اللوم جابير أملاخنا نخلهم ولا حبلهم نخل تخون أملاخي خمو كل خنم جابير أملاخنا نفسات أكبرتك وأيماتك ولد ميكائيل قرماتيون قبر كريستوس أبراهام ولد سلاسي ولد جبريل ولد تتمكات إلسابيت أبراهاتيان ولد مريم أمة مريم قس مريم نفس كلهم سماعات إرترانا نفس عرفتها بلنا كلهم حزنان دمات أنا نعلنا إتهم كلهم مبوهم تسكيمهم زموت دما بزحن وحدن أسماتهم نسخات فلتمي خمو أبزين عدما نتعنا نسأجان بركات أب سماي دما نصدقي نمنكس سماي قصر اللهم كم تنهوريات زمهر كايوم أب سمايات تنبر ربنا نبلنا نسوع كلنا سمكاي قداس منكس خاتمتا فقار كاغمتا أب سماي كم دم مدريخون ناي علات مقبنا لو ما هبنا إحنا نزودلنا بدلهم كم زحدقنا لهم بدلنا نبسانا ندقلنا كاب كفاد إحنا ننبر أفتنا يتأتونا منقستن حيلن كبرن زل عالم نتكاي مامين أوغزتي مريم بنا قدوس جبريل ملا سلامتا سلام لك له بحلنا خدن قليخي بسقاخ وندن قليخي أدي جابير صباوت كويتا سراوي سلام لك له نسخي كابان السبرختيخي فركر سخوم برغيو أوملت أسقا جابير مساخيو أوفستي داسي بالكي حتياتنا سريلنا نفتو ودخي يسوس كريستوس منتانا محرات لمن لنا آمين